ኦኬ፣ ብጣዕሚ ጽቡቕ ገለጻ። እታ ስክሪን ተውሪድካያ ጽቡቕ እዩ ነይሩ። Okay, now we are back to everybody. And well, ሕጂ እቲ ገዛ ሕቶታት ከልዕልን ርእይቶታት ክህብን እዩ እቲ ዝጥለብ። ሓንሳብ እሞ ቁሩብ ሚዩት ክገብራ እዚኣ። ኦኬ። እዚ ኮንሰንሰስ ወይ ከዓ ሓባራዊ ስምምዕ ጽቡቕ እንታይ እዩ? ቅድሚ ምንጽጻግ ኩሎም እቶም ዝተፈላለየ ትሕዝቶታት ዘለዎም፣ እቲ ሓደ ካብቲ ካሊእ ዝተፈልየ ትሕዝቶ ዘለዎ ወይ ርእይቶ ዘለዎ ወይ ኩሎም ግን ናብ ሓደ ዕላማ ንምትግባር ዝኸዱ ዝጥርንፍ ይኸውን ማለት እዩ። እቲ ቀዳማይ ጽቡቕ ምዃኑ ከምቲ እስማኤል ዝበሎ፣ እቲ ሓያልን እቲ ድኹምን እቲ ብዙሕን እቲ ውሑድን ዝሳተፈሉ፣ እሞ ኸዓ ምስናይ ፍልልያቱ ኣብዚ ዕላማ እዚ ክንበጽሕ ንኽእል ኢና ኢሉ ዝቐርበሉ ስለ ዝኾነ፣ ሕጂ እቲ ሕቶ እንታይ ኢለ ነይረ? እስማኤል፣ እንታይ እዩ እቲ ኣምር፣ እቲ ትሕዝቶ ናይ ኮንሰንሳስ? ኣበየናይ ሜዳታት ከ ይስራሓሉ ኢለ። ሕጂ ንሕና ኣብ ቃልሲ ዘለና፣ እቲ ዝቃወም ዘሎ ደንበ ክረብሓሉን ክሰርሓሉን እንታይ ክግበር ይከኣል ዝብል ከዓ ወሲኽናሉ ማለት እዩ። ስለዚ ምኽንያቱ እቲ ቀንዲ ዕላማና ኣብቲ ቃልስና ክሕግዙና ዝኽእሉ ጉዳያት ነቕርብ ስለ ዘለና እዩ። እሞ ተኺለ ናብ ገዛ ክኸይድ፣ ግርማይ፣ ግርማይ ኢኻ መስለኒ። ግርማይ ዘምኬል። እወ፣ እወ፣ ኣነ እየ ዘርኡ። እዛ ኣጥፊእካያ እዛ ስም እምበር ሽግር ረኺብና። ካብትን ናብትን ካብትን ትጠፍእ ኣላ፣ እወ፣ ካብትን። ኖ፣ እታ ግርማይ ትብል ጠፊኣሲ፣ እወ። ክንለምዳ ኣለና እዚኣ። ኖ፣ ኖ፣ እዚኣ ኣብ ምስታይ ናይ ህጹጽ ኣብቲ ምስ ኣበየኒ እንታይ ሽሙ ውልዕ ምስ ኣበልኩ፣ እወ። ዳሕራይ እቲ ስታይ ስለ ዝጀመረ፣ እቲ ወግዒ። እቲ ዝቐርብ ዘሎ እውን ከይውድኣኒ ናብ ላፕቶፕ ምኻድ ተቖጢበ ማለት እዩ። ኦኬ፣ ኦኬ። እሞ ኣነ ክሓቶ ደልየ ንሓው እስማዒል እየ ኢደይ ኣልዒለ። ጽቡቕ። ብመጀመርታ እንተ ደኣ ጽቡቕ ተረዲኤዮ ኮይነ ሓው እስማዒል እንታይ ኢሉ፣ እቲ ኮንሰንሳስ ማለት ብዙሕነት ወይ ዝተፈላለዩ ማሕበር ጉጅለታት ንበሎም፣ ኮምፖነንትስ ንበሎም፣ ሰልፍታት ንበሎም ወይ ብዙሕነት ዘለዎም ብሓባር ዕግበት ኣብ ውሳኔ ዝበጽሕሉ፣ ዋላ እኳ 100 ካብ 100 እንተኾነ፣ ተዘይኮነ፣ ኣብ ቀንዲ መሰረታዊ ነገር ነቲ ውሳኔ ብዝዕንቅፍ ፍልልይ ዘየመዝገቡ ይኾኑ ዝብል ተረዲኤያ መስለኒ። እታ ቀዳመይቲ ጽቡቕ ተደኣ ተረዲኤ ኮይነ። እወ። ድሕሪኡ እቲ ኩሉ ጽቡቕ ጎንታት ክንርኢ ጸኒሕና ማለት እዩ፣ ናይቲ ኮንሰንሳስ ስምምዕ ወይ እቲ ናይ ኮንሰንሳስ። ካብኡ እውን ብቐጥታ እቲ ኮንሰንሳስ እውን ናብ ኮንሰንሳስ ዴሞክራሲ እዩ ክወስደና ማለት እዩ። ምምቕራሕ ወይ ምምቕቓል ናይ ስልጣን ውሳኔታት ከዓ ብሓባር ዝውሰደሉ ይኸውን ማለት እዩ። እዚ ዓይነት ኣገባብ እዚ ከምቲ ተረዳእክዎ እስማዒል ክገልጾ ዝጸንሐ፣ ካብቲ ናይ ማጆሪቲ ማይኖሪቲ ረባሕን ወይ ማለት ብዝለዓለ ረብሓ ኣመዝጊቡ ዝወፀን ዘየመዝገበን ግን ከዓ ረብሕኡ ይሕልወሉ ዘይሕልወሉን እቲ ካልእ ጉዳይ ደሓን ንገድፎ፣ ናይ ዴሞክራሲ ጉዳይ እዩ። እዚ ከዓ ምርግጋእ ኣይህሉን፣ ምክንያቱ ናይ ኩሉ ዕግበት ኣይህልዎን ወይ እውን ኩሉ ዕግበት እንተ ደኣ ዘይሃልይዎ ብዙሕ ኣወንታዊ ነገር ኣይትፅበን ዝብል እውን ተረዲኤ። ሕጂ ኣብቲ ናይ ኮንሰንሳስ እውን ክንመፅእ እንከለና ማለት ኣብ ሓደ ሓደ እዋን ከመይ ጌርና ክንሰግሮ ንኽእል ካብቲ ዝተራእየ ኣነ ሕጂ ክገልፅ። ሕጂ ናይ ኮንሰንሳስ ዴሞክራሲ ወይ ብኮንሰንሳስ ስታይ ውሳኔታቶም ዘሕልፉ ከም በዓል ስዊዘርላንድ፣ ከም በዓል ቤልጅዩም፣ ከም በዓል ሆላንድ እንተ ደኣ ወሲድና ፀገም ኣይህልዎምን። ምክንያቱ ይመስለኒ ኣብ መንጎተን ዝተፈላለየ ኣራእያታት፣ እምነታት ዘይኮነ ዝተፈላለየ ኣራእያታት ስለ ዘሎ፣ ኣብኡ ጥራሕ ስለ ዝምርኮስ፣ እቲ ኮንሰንሳስ ኣብኡ ጥራይ ስለ ዝደልይዎ። ኣብ ገለ ሃገራት ድማ ማለት ኣብ ከምዚ ንዓና ዝመስል ሕብረተሰብ ዘለዎ እውን ከም በዓል ሊብናን እንተ ደኣ ወሲድና እቲ ኮንሰንሳስ ኣብቲ ሴክትስ ወይ ኣብቲ ሃይማኖታዊ ዝተፈላለዩ ሃይማኖት ስታይ ስለ ዝኸውን ኣብ ደውታ ይኣትዉ ፈፂሞም። ሓደ ሓደ እዋን እውን መንግስቲ ከቑምሉ ዘይክእሉ፣ ማለት እቲ ኣብ ቀንዲ ነገር ይፈላለዩ እዮም ኢልና እንፅበዮ ኣይፈላለዩን። ኣብቲ ብዙሕ ተሰማሚዖም ኣብ ቀንዲ ነገር ኣብና ግን ስለ ዘይፈላለዩ እቲ ውሳኔ ይሓልፍ ክንብል ፀኒሕና። ኣብዚ ግን ክዕንቀፍ ንሪኦ። ብዙሕ ግዜ እውን ኣብ ደውታ ይኣትዉ፣ መንግስቲ ዘይብሎም እውን ንዓመታት ይኸዱ ንርኢ። ስለዚ እዚ ምስቲ በቲ ወገን ምርግጋእ ክንሪኦ እንከለና ነዚ ኸ ብኸመይ ክንሪኦ? ኣብዚ ከይኣቱ እቲ ኮንሰንሳስ ከ እንታይ ክገብር ኣለዎ? ዋላ እውን ብደረጃ ኣህጉራዊ ፖለቲካዊ ውድባት እውን እንተ ደኣ ወሲድካዮ ብኮንሰንሳስ ኢና ንሕልፍ ውሳኔታትና እንተ ደኣ ኢሎም እቲ ኮንሰንሳስ ክርከብ ስለ ዘይክእል ጥቕሚ ዘይብሉ ይኸውን። እዚ ኣብዚ እውን ኣረብ ሊግ ክንወስድ ንኽእል፣ ብኮንሰንሳስ እዩ ዝሕልፍ። ሕጂ መብዛሕትኡ ግዜ ስጋብ ኣኼባ ንምግባር እውን ይፅገም። ሕጂ እዚ ናይ ኮንሰንሳስ እቲ ኣውንታዊ ሸነኹ ርኢና፣ እዚ ኣሉታዊ ሸነኻት ከዓ ክንርኢ ፀኒሕና ኣለና ወይ ርኢና ኣለና ማለት እዩ። ብርኡይ ካብዚ ክልተ ንዓና ዝመስል ዋላ እቲ ፖለቲካል ምትእኻብ ንዓና ዝመስሉ ሰባት እዮም እቶም ዝተኣኻኸቡ፣ ዋላ እቲ ብሃገር ደረጃ እውን እቲ ናይ ሊባኖን እንተ ደኣ ርኢና እውን ናህና መልክዕ ንዓና ይመስሉ እዮም። ስለዚ ካብ ከምዚ ዓይነት ነገር ክወፅእ ወይ እንታይ እዩ ኣብ ከምዚ ዘውድቖም? ካብዚ ዓይነት ነገራት እውን እዚ ኣሉታዊ እውን ስለ ዘለዎ እንተ ደኣ ኢልና ካብዚ ኣሉታዊ ነገራት እዚ ብኸመይ ክወፅእ ይኽእል ኮንሰንሳስ? ተረዲእካኒ ክትከውን ተስፋ ገብር እስማዒል ሓወይ። ተረዲኤካ ኣለኹ። ወል ኣነ እንታይ ኢለ ነይረ፣ እቲ ኮንሰንሳስ ዝበዝሕ ግዜ እቲ ኣብ ኤንዱሪንግ ማለት ክተዓረቕ ዘይክእል ብብዙሕነት ወይ ከዓ ብገለ ብታሽሙ ብማጆሪቲ ማይኖሪቲ ወይ ከዓ ሊበራል ዲሞክራሲ ሕግታት ክፈትሖ ዘይክእል። ንኣብነት ሃገራዊ ሓድነት ንኣብነት ብዝምልከት ንድሕር ደኣ ብሓንሳብ ክንበር ኮይኑ እዚ ብኣብዝሓ ወይ ከዓ ብብዙሓት ብገለ ወይ ከዓ ብፀቕጠት ብምስዓር ሓደ ይስዕር ሓደ ታሽሙ እንተዘይኮይኑ ካልእ ኣይከኣልን። በቃ እንታይ ኢለ ነገር ኮንሰንሳስ ህንፃዊ ኮሽንስ ዘለዎ ወይ ከዓ መሰረታዊ ህንፃዊ ጉዳያት ዘለዎ እሞ ህንፃዊ ህንፃዊ ሕቶታት ከልዕል ዝኽእሉ ጉዳያት ኢለ። ካሊእ ላኪን እዚ ትጠቕሶ ዝነበርካ ንኣብነት ሌባኖን ስለምንታይ ከምኡ ኮኑ ኣለዉ? ኣብ ኮንሰንሰስ ቢልዲንግ ኣይኣተውን። ማለት በታ ቻርተር ፈረንሳ 1943 ዝሃብዎም ማሮናይትስ ክንዲ ዝኾኑ ኣለዎም፣ ናይ ክስቶ ከዓ ክንዲ ዝኾኑ ኣለዎም፣ ሱና ከም ዝኾኑ ኣለዎም፣ ሺዓ ከም ዝኾኑ ኣለዎም ገለ ዝብል ንዓ ጥራሕ ተቐቢሎም ይኸዱ ስለ ዘለዉ እዮም። ኣብዚ ኮንሰንሰስ ቢልዲንግ ኣይኣተውን። ሽግሮም እቲ ህንፃዊ ሽግር ኣለዎም። ህንፃዊ ናሽናል ዩኒቲ ናቶም ናይ ሃገር ዩኒቲ ናቶም ናቶም ዕንቅፋት ዝኾነ ኮይኑ ሕሉፍ ሓሊፎም ናይ 15 ዓመት ውግእ ነንሕድሕዶም ተጨፋጭፎም ክሳብ ሕጂ ከዓ ኣብዚ ኣተውና ኣለዉ። ዘይሩ ዘይሩ በጋ እንታይ እዩ ኮይኑ፣ ናይ ልብናን እንድሕር ወሲድካ ንኣብነት፣ እቶም ተጠቀምቲ ወይ ከዓ እቶም ፊውዳል ታሽሚታት እዚኣቶም እዛ ንገዛ ርእሶም መንግስትታት ኣብ ውሽጢ መንግስታት ስለ ዝኾኑ ነዚ ኮንሰንሰስ ቢልዲንግ ክኣትውዎ ኣይደልዩን እዮም። ሕጂ በጋ እዚ ናይ ሶሻል እዞም ሊበራል ዲሞክራሲ ክፈትሖ ዝኽእል ነገር ግና እንታይ ኢለ ነይረ፣ እዚ ሾርት ተርም ቫሪያብል፣ እቲ ኢንቫሪያብል ዝኾነ ኢሹስ ወይ ከዓ ኢንቫሪያብል ማለት ክለዋወጥ ዘይክእል፣ ንኣብነት ሓደ፣ ንኣብነት እዚ ማጆሪ ሓደ ኣብ ሓደ ብኣብዝሓ ዝተወሰነ ነገር፣ ሕግታት ብሕልፊ ሕጊ ዘለዎ ሃገር እንድሕር ከይድካ ኣብ ዲክታቶርነት ዘይብሉ ሃገር ኣብ ሊበራል ዲሞክራሲ ዝኾነሉ፣ ኣብ ሆላንድ እንድሕር መፂኻ ወይ ኣብ ቤልጅም እንድሕር መፂኻ ኣብዚ በጋ ናይ 4 ዓመት ናይ ገለ ጉዳይ እዩ። ኣብኡ በጋ ማይኖሪቲ ክኸውን ኣብ ገቨርናንስ ጉዳይ እቲ ኮንሰንሰስ ኦልረዲ ቻርተር ኣትዩ። ንኣብነት ሆላንድ እንድሕር ዳ ኣምፂኻ ሓደ ናይ ሶሻል ዌልፌር ቻርተር ኣለዎም ዝተሰማምዕሉ፣ እዚ ክልወጥ ዘይከኣል ብኮንሰንሰስ ዝበፅሕዎ። ኣብ ትሕቲኡ ላኪን ኣብ ምምሕዳራት ዝኸይድ ነገራት ዝመፅእ ነገራት ማጆሪቲ ማይኖር ብኡ ይኸይድ። ስለዚ ሾርት ተርም እንድሕር እቲ ቫሪያብል ዝኾነ ጉዳይ እንተኮይኑ the best thing is እቲ ሊበራል ዲሞክራሲ እዩ። ማለት ዲሞክራሲ ካልእ እንታይ ወሲንካ፣ ምክንያቱ ስፒድ ኣለዎ፣ ቀልጢፉ ሓደ ኢሹስ ክፍታሕ ይኽእል እዩ። ግን ቫሪያብል ጉዳያት፣ ቫሪያብል ጉዳያት ፀቕጠት ወይ ከዓ ዶሚኔሽን ዘይብሉ ኩነታት፣ እቲ ዶሚኔሽን ፖለቲካል ይኸውን፣ ህንፃዊ ኣይከውንን፣ ማለት ስትራክቸራል ኣይከውንን፣ ንዘለኣለም ዝኸይድ ጉዳይ ኣይከውንን፣ ዝለዋወጥ ይኸውን። እዚ ኮንሰንሰስ ቢልዲንግ ግን ሓደ ካብቲ maybe ከም ዲስኣድቫንቴጅ ክትቆፅሮ ትኽእል እቲ ፕሮሎንግድ ዘተ ዘድልዮ ነገር እዩ። ብቐሊሉ ክብፃሕ ዝኽእል ጉዳይ ኣይኮነን። ማለት ኣብዚ በጋ እቲ ዲራቢሊቲ ናይቲ ዘተ ኣብዚ እንታይ እዩ ኩክ ሬዞሉሽን ኣይበካን እያ። ሊበራል ዲሞክራሲ ሓደ ቁልጡፍ ዝኾነ ውሳኔ ንክትወስድ እዩ ስለ ዝሕግዘካ። ማይኖሪቲ ግን ካብኡ ሓሊፉ ከዓኒ ብኮንሰንሰስ ዝተበፅሐ ኮንስቲቱሽንስ ኣለዎም። ኣብቲ ኮንስቲቱሽናል ኢሹስ ኣብኡ ኣይእቶን እያ። ኣብቲ ብኮንሰንሰስ ዝተኾነ ወይ ከዓ ብኮንሰንሰስ እንታይ ማለት እዩ? ንኣብነት ሓደ ኮንስቲቱሽን ብረፈረንዳም እንድሕር ደኣ እንተኣሽሙ ናይ ሓባር ዕግበት ከምዚ 1993 ዓንተ ወይ ዝበልክዎ ብከምኡ ደረጃ ክኸውን ስለ ዘሎ እዚ ኣይገሃስን እዩ። እዚ ኮንስታንት እዩ። እዚ ብኮንሰንሰስ ስለ ዝመፀ ኣይቅየርን። እቲ ካልእ ላኪን ማኔጅመንት ናይ ሪሶርስስ ናይ ገለ ማይ ኣምፃእኹ ሉቸ ኣምፃእኹ ኣየምፃእኻ ናብዚታት እዚ ሓደ ሶሻሊስት ፓርቲ ሎሚ ስዒሩ ኣሎ ገብሮ ይኽእል፣ እቲ ከዓ ጊዱ ይፅበ፣ እቲ ሓደ ከዓ መፂኡ ከዓ እንድሕር ባሕ ክቕየር ይኽእል እያ። ስለዚ እቲ ፍልልያቱ መታን ክትሕዘኒ እቲ መጀመርያ ስፒድ፣ ኩክ ፊክሲንግ ሊበራል ዲሞክራሲ፣ ኢንዱረብል ሎንግ ተርም ኢንዱረብል ሶሉሽን ናይ ስትራክቸራል ፕሮብሌም ዘሎ ኮምፕሌክሲቲ። ኣንተ እንታይ ኢለ ነይረ ሕጂ ኮንሰንሰስ ቢልዲንግ ሓደ መገዲ ናብ ሚንስ ወይ ከዓ ናብ ኣገባብ ሓደ ኤንድ ክትበፅሓሉ ትኽእል ብሕልፊ ኣብ ሕብረ ባህላዊ ፅንኩር ኩነታት ዘለዎ ኩነታት እያ፣ ኮምፕሌክሲቲ ዘለዎ ኩነታት ካብዚ ክትወፅእ ኮይንካ ማጆሪቲ ብማይኖሪቲ ኣይትዋፅኦን ኢኻ፣ ብኮንሰንሰስ ኢኻ ትዋፅኦ። I hope I answer። ምክንያቱ እቲ ኮንሰርን ናትካ ኣነ እውን ዘለኒ ነገር እዩ፣ ግን ፍሉይ ነገር እያ። ክልተ ነገር ኢና ንዛረብ ዘለና እያ። እቲ ንስኻ ኣልዕልካዮ ዘለካ ፕሮብሌምስ within the governance issue ከም ቫሪያብልስ ክቆፀር ይኽእል እዩ። እቲ ላኪን ኮንስታንትስ ዘይኮነ እያ፣ ሰዋብት ዘትከለ እያ ብዓረብኛ ክንዛረብ እንተኮይና። Thank you፣ ወዲ ኣለኹ። Thank you እስማዒል። ቀዳማይ ነገር ንኩልኩም እቶም ድሒርኩም ዝኣተኹም እንኳዕ ደሓን መጻእኩም። ብፍላይ ከዓ ሓንቲ ብፀይቲ ኣላትና ጀዋህራ መሓመድ፣ መቃልስቲ ናይ ነዊሕ ግዜ፣ እንኳዕ ደሓን መጻእኺ። ረዳዝጊ። Thank you, thank you። ደሊና ደሊና ረኺብናካ። ሽፍትነት ኣይገደፈናን ጀዋር። ደሓን ኣጆኻ። ዜሩ ዜሩ ናብ መስንኡ እዩ። Yes, yes። ኦኬ፣ ኣለና በል። ጽቡቕ። ኦኬ፣ ረዳዝጊ። ኣለኹ፣ የቐንየለይ። ይስማዕ ኣለኹ ደ? እወ፣ እወ፣ ጽቡቕ። ኣነስ ኣብዛ ብጣዕሚ ተገድሰኒ ርእስቲ እንድያ እዚኣ፣ ምኽንያቱ እቲ ዓዲ፣ እቲ ሃገርና ፈጺምካ ወላ ሓንቲ ከምዚ ዓይነት ነገር ክረኣዮ ስለ ዘይደልን፣ ኣብዚ ነገር እዚ ከዓ ተዓዊቱ ክሪኦ ስለ ዝደሊ እዩ። ብዝኾነ ኣነ እቲ ዝነኣስኩ ኮይኑ ይስምዓኒ ካባኹም፣ ግን እዚ ኩሉ ክትብለና ጸናሕካ ኣያና እስማዒል፣ ኣብ ኤርትራ ከመይ እዩ? ሕጂ ምስ ዘሎ ስርዓት ጥራሕ ዘይኮነሲ፣ እቲ ዋላ ኣብቲ ዓንቶይ ክትጠቕሳ ከለኻ ምንጪ ናይዚ ነገራት ከ እንታይ እዩ ክትብል እንከለኻ ይከታተሎ ነይረ። ሕጂ ኣብ ኤርትራ እዚ ነገር እዚ ምንጩ እንታይ እዩ? እዚ ኣብ ኤርትራ ዘሎ ህይወት ሕጂ ብሰዓት እዚ፣ ንኣብነት እዚ ዘሎ ስርዓት ኣነ እየ ሃኒፀዮ፣ እዚ ስኒት ናይ ምስልምናን ናይ ክርስትናን ናይ ብሄራትን ይብል። ከም ዝመስለኒ ግን ኣብ ሜዳ እዚ ሕጂ ዝገብሮ ዘሎ ውሽጥና ምፍሕፋሓት ከእትው ኢሉ ዝፍትኖ ዘሎ ነገራት፣ ብዙሕ ነገራት ኣብ ሜዳ እውን ይሰርሓሉ ምንባሩ እዩ ኣነ ዘዳኒ፣ ፈርከ ዘይነበሮ ኣይገብርን እዩ። ስለዚ ሕጂ ኣነ ኣብዚ ሃሂለ ክዛረብሉ ዘይደሊ ነገር፣ ኣብቲ ኤርትራ ዝነበርኩ እዋን ዘስተውዕሎ ነገራት ብዙሕ ነገራት ነይርኒ እዩ። ሕጂ ካብኡ ካብቲ ውሽጠይ ሰንስ ዝገበርክዎ ነገር ወይ ዝተረድኣኒ ነገር፣ ዝተሰማዓኒ ነገር ተበጊሰ እየ ክሓተካ። ቀዳመይቲ ሕቶ፣ እቲ ኣብ ኤርትራ ዘሎ ኣብ ሰዓት እዚ እቲ ኣቃውማ ናይ ብሄራት ወይ ከዓ እቲ ድሕረ ባይታ ናይ ብሄራት፣ ከምኡ ድሕረ ባይታ ናይቶም ኣህዛብ ኣተኣታትዋ ናብ ኤርትራ፣ ብኻልኣይ ድሕረ ባይታ ኣተኣታትዋ ናይቲ ሃይማኖታት፣ ሃይማኖት ኣስላም፣ ክርስትና ከምዚ ከምዚ ኣትዩ ገለ ክብሎ ኣይደልን፣ ግን ሓፈሻዊ ትሕቶ ናይ ኣስላም፣ ካልኣይ ናይ ሃይማኖታት ምትእትታው፣ ብሳልሳይ ከዓ፣ ብራብዓይ ከዓኒ እዚ ድሕሪ 98 ዝተወልደ ኲናት ኣብ መንጎ ኤርትራን ኣብ መንጎ እቲ ዝተወልዐ ድራማ ክንብሎ ዘሕደሮ ጽልዋ። ምኽንያቱ ድሕሪ እዛ ናይ 2020 ኲናት፣ 20 ኲናት እዚ ሰብኣይ ደኣትዋ ናብ ትግራይ እንድሕር ርኢናዮ፣ ዋላ ቅድሚኡ እውን እንተ ርኢናዮ፣ ነዚ ነገር እዚ ከይከውን ወይ ከዓ ከይስራሕ ኣብ ኤርትራ ወይ ከዓ እቲ ዘሎ ምእንቲ ከይስስን ክኸውን ይኽእል ወይ እቲ ውድባት ከይሰማማዕ ክኸውን ይኽእል ዝገበሮ ውዲት እንተ ደኣ ርኢናዮ እንዳሰፍሐ እዩ ከይዱ እቲ ጋፕ። እቲ ጋፕሲ እንዳሰፍሐ ከይዱ። ከምዚ ገሊኦም ዝብልዋ ኤርትራ ኢሳያስ ኣነ ኣምፂኣ ኣነ ከዓ ከፍርሳ እየ ኢሉ ዝዛረብ ዓይነት ዘይኮነ፣ ኤርትራ ርእሱ ዝኸኣለ ታሪኽ ኣብ መንጎ ሃይማኖታትን ብሄራትን ስርዓትን ሕግን ዝሓለዎ ምክብባር ከመይ ኢሉ ክነብር ከም ዝኽእል ኣቦታትና ዝሃነፁ ኮይኑ ይስምዓኒ። ሕጂ ምስቲ ናይ ቀደምን ሕጅን ሲ እዚ ኮንሰንሰስ ትብሎ ዘለኻ ነገር ኣብ ኤርትራ ምስዚ ሕጂ ዘሎ ስርዓት ክኸይድ ኣይክእልን ድዩ? ግን ከ ኣብቲ ህዝብስ ከመይ ትሪኦ? ብሓፂሩ ፖዚቲቭ ዶ ኔጌቲቭ? እንድሕር ተረዲኣትካ ሕቶ። የቐንየለይ። ውሽጢ ሃገር ዘሎ ህዝቢ ዲኻ? ኦፍ ኮርስ፣ ረዳእዝጊ፣ እዚ ካልእ መዓልቲ፣ ሙሉእ መዓልቲ፣ ሙሉእ ውዕሎ ዘድልዮ ሕቶ እዩ፣ ያኒ፣ ሓቲትካ ዘለኻ። ያኒ፣ እዚ በጋ ህዝቢ ኤርትራ ካብ እዚ ኣብዛ ሎሚ ብኤርትራ ትፍለጥ ሃገር ምስ ኣተወ፣ ክምልሾ ዘለዎ፣ ግን ከዓኒ ስጋብ ሕጂ ክምልሾ ዘይከኣለ ጉዳያት፣ ያኒ፣ ናይ ወፃኢ፣ ናይ በዓል ቤታዊ ሽግራቱ ኣለዎ፣ ናይ፣ ያኒ፣ ወድዓዊ ሽግራቱ ግን ስለ ዘለዎ፣ ያኒ፣ ኣንተወይ ጠቃቂሰ ነይረ፣ ንኣብነት፣ ሲ ኣብ ኣበይ ግዜ ተፈቲኑ እቲ ታሽሙ፣ ምናልባት ሲ ጽኑዕ ዝኾነ ናይ ሓባር ውሳኔ ኣወሳስዳ ናይ ኣቦታት ኣብ ልቦናኒ ኣብ ታሽሙኒ ዝትከለ ጠቒሰ ነይረ። ዓንተቦይ እዚ ባክግራውንድ እዚ እንኮለና፣ ያኒ፣ ናይ ኩሉ ሕብረተሰብ፣ ኣብ ኤርትራ ዘሎ ሕብረተሰብ፣ ኣብዛ ኤርትራ ትበሃል ዘላ ተኣትዩ ዘሎ ሕብረተሰብ ሕጊ ዘይብሉ ሸነኽ የብሉ። ንሳሆ ናቶም ኣለዎም፣ ደንከል ዝተፈላለየ ናቶም ኣለዎም፣ ከበሳነን ናቱ ኣለዎ፣ መታሕትነን ናቱ ኣለዎ። እዚ ብኮንሰንሰስ ኣቢሉ ዝመፀ እዩ። እዚ ባህሊ እዚ እንኮለና በጋ ሕጂ እቲ ሽግር ዝረኸበና እንታይ እዩ? መጀመርያ፣ ያነ፣ ኣልሜኖ ከምታ ዝጀመርናያ፣ እዚ ኮንሰንሰስ ቢልዲንግ ኣቢሉ ያኒ ሽግራትና ንኸንፈትሕ ዝጀማመርናሉ ግዜ፣ ያኒ ካብ 52 ክሳብ 62 ዝነበረ ጉዳያት ጠቓቒሰልካ ነይረ። ቅድሚኡ ዝነበረ 1994፣ 49 ናይ ቀፅሪ ተኣሽሙ ነታ ሃገር ኣብ ክልተ ንኸይትምቀል ወይ ከዓ መታሕት ናብ ሱዳን ዶ ዋላ ገለታት ዶ ገለታት ካብዚታት ከም ድሕን ዝገበረ ኮንሰንሰስ ኣሎ። ድሒሩ ላክን ኩሉ ተራፃሚ ከም ዝነበረ ነጊረካ እያ ማለት ሲ። ዋላ እውን እቲ ድሕሪ ባይታ ዝጠቐስካዮ እስላምና ንኹን ክርስትያንና ንኹን ገለታትና ይኹን በብሕግታትና እናኸድና እናተኸባበረ ዝኸይድ ዝነበረ ባህሊኒ ድሕሪ ባይታን እንከለና ኣብ ምንታይ ተበላሽዩና በጋ ኣብቲ ሞደርን ስቴት ኣብ ንሃንፀሉ ወይ ከዓ ኣብ ተረከብናሉ ግዜ ንዓኣ ክነመሓድር ዘለና ዝኾነና እቲ ህዝብታት ኣይኮነን ተረኪብዎ፣ እቲ ኤሊት እዩ ተረኪብዎ እቲ ጉዳይ እያ። እቲ ኤሊት እዩ ተረኪብዎ። እቲ ኤሊት በጋ ኣብ ምንታይ ኣትዩ? ያኒ መጀመርያ እቲ ጎበጣ ናይ ኢትዮጵያ ዝተዓናቀፎ ጉዳያት ኣሎ። ድሒሩ በጋ ተራፃመይ ነይሩ። ኣብ 64፣ 1964 ማለት ንስኻ ተወለድካ ነርካ ሽዑ፣ እዝጊ ንእሽቶ ኢኻ መስለኒ። ያኒ ሓረካን ጀብሃን ምስ ኮነ ዝተራፃፀ ብምርፃም ብውግእ እዩ ተዛዚሙ። ያኒ ኣብ መንጎ ጀብሃ ሻዕብያ ዝበሃል ኣብ መንጎ ክልተ ሸነኻት ማለት ዑበል በዚ ህዝባዊ ሓይልታት ገለ ዝበሃል ነበረ። ኣብ ክንዲ ብኮንሰንሰስ ኮፍ ኢልካ ብምዝታይ ዝኾን ብረፅሚ እዩ ነይሩ። ያኒ ብረፅሚ እዩ ነይሩ። ኣብ መጨረሻ ኣብ 1982 ከዓኒ ኣብ መንጎ ኤርትራኒ ኣብ መንጎ ህዝባዊ ሓይልታኒ ኣብ መንጎ ህዝባዊ ግንባርኒ ኣብ መንጎ ወይ ከዓ ንሱ ዝውክሎ ሸነኻት ያኒ ወጀብሃን ከዓኒ ብምርፃም ተዛዝዩ ማለት እዩ። ያኒ ፌይለር ኣብዚ ያኒ ፕሮሰስ ኦፍ ናሽናል ኮንሰንሰስ ፌል ገይሩ ማለት እዩ። ፌል ዝገበረሉ ሸነኻት እዩ። ኣብዚ መጨረሻ ኣብ ምንታይ ኣብዚ ናይ 1994 ናይ ሓባር ውሳኔ ናይ ሬፈረንዳም እዚ ገለፃ ናይ ሓደ ያኒ ዋላ እውን ዝሰዓረ ሸነኽ ዝመረፆ መርሆ ይኹን ግን ናይ ህዝቢ ኮንሰንሰስ እዩ ዝቁፀር። ያኒ ንኣብነት ኮንስቲቱሽን ከተረጋግፅ እንድሕሪ ደኣ ወይ ከዓ ሕገ መንግስቲ ከተረጋግፅ እንድሕሪ ደኣ ሬፈረንደም ኣካይድካ ወይ ከዓ ፕሌቢሳይት ኣካይድካ ወይ ገለ ኣካይድካ ያኒ ዝኾነ እዚ ዝልውጦ ነገር ኣይኮነን። ከምኡ ዝኣምሰለ ሕጊ ምስ ተሰማማዕካ ንኣብነት ብሬፈረንደም ዘረጋገፅካዮ ፋሕፋሕ ኢልካ ከተፍርሶ እንተዘይኮይንካ ከምዚ ንስኻ ዝረኣኻዮ ወይ ከዓ ከምዚ ንስኻ ዝረኣኻዮ እሞ ዘሰፈክካ ዘሎ ነገር ነቲ ብኮንሰንሰስ ዘምፀኻዮ ሲ ፋሕ ከተብሎ እንድሕሪ ደኣ ስንፍና ናትካ ንቕሓት ናትካ ትሒቱ ኣብ ብኹራን ኣቲኻ ያኒ ክትከስር እንተዘይኮይንካ ክትልውጦ ኣይትኽእልን። ሬፈረንደም ዘምፅኦ ሬፈረንደም ጥራሕ እዩ ዝቕይሮ፣ ያኒ ዝቕይሮ ነገር የሎ። ብኮንስቲቱሽን ዘረጋገፆ ኮንስቲቱሽን ጥራሕ እዩ ዝገብሮ እያ። ስለዚ ሕጂ ጠብዓን እዚ ሕጂ ዘሎ ኩነት ያኒ ሕጂ ዘሎ ፖለቲካዊ ኩነት ናይዚ ምርፃማት ናይዚ ፌይለር ወይ ከዓ ናይቲ ኣወንታዊ ዝኾነ ባክግራውንድ ናትና ናይ ኤርትራውያን ናይ ያታዊ ካስተመሪ ሎውስ ናብኡ ተመሪሕና ንብኡ ካብኡ ተማሂርና ሞደርናይዝ ወይ ከዓ ሓድሽ መርሆታት ምስዚ ዘሎ ያኒ ሕብረተታት ዓለም ዘረጋገፆ ፍልጠታትን ገለታትን ተጠቒምና ክንዲ ንቕድሚት ነምፅኦ ንድሕሪት ከይድና ኣብ ዲክታቶርነት ኣቲና። ያኒ እዚ ሕጂ ዘሎ ናይ ኮንሰንሰስ ተኣሽሙ የብሉን። ያኒ ሕጂ በጋ ሕጂ ኣብ ምንታይ ኢና ክንዛረብ ዘለና? በጋ እቲ ሕጂ ዝበልካዮ ያኒ ሕጂ ካብዚ ኩነት እዚ እሞ ንኸንወፅእ እዚ ብኮንሰንሰስ ኣቢልናስ ከመይ ጌርና ክንገብሮ ንኽእል እዩ እታ ኣነ ያኒ ፒክ ገይረያ ዘለኹ ኣብ ሕቶኻ እያ። ሕጂ በጋ እዚ ክግበር ኣለዎ። ያኒ እቲ ኮንሰንሰስ ንኣብነት ያኒ ዋይ ናት እቲ 10 ግሩፕ ድዮም ዝኾይኖም ዋላ ወፃኢ ካብኦም እውን ይኹን ዋላ ካብ ውድባት ይኹን ካብ ገለ ብዙም ከም ሰብ ብርኪ ነንሒዞም ተላልዮም ኣይደንቲፋይድ ኮይኖም ያኒ ከም ስቴክሆልደርስ ያኒ ጠቕምታቶም እውን ዋኒናቶም እውን እንታይ ሽሙ ገይሮም ኮፍ ኢሎም ሲ ኮፍ ኢሎም ያኒ ብኮንሰንሰስ ኣብ ሓደ ስምምዕ ኣብ ሓደ ያኒ ሰብ ክጸሉ ዝኽእል ወይ ከዓ መልእኽቲ ናብዚ መንእሰይ ክኸውን ዝኽእል መልእኽቲ ገይሮም ንዕኡ መልእኽቲ ከብፅሕ ዝኽእል ወይ ከዓ ዓቕሚ ዘለዎ ካፓሲቲ ዘለዎ መሪሕነትን ፕሮግራምን ምግባር ሲ እንታይ ፀገም ክህልዎ ብግዳይ ረዳኢ ኣነ ሕጂ ባጋ እታ ሕቶኻ እታ መጨረሻ ሕቶኻ ሲ ተስፋ የብሉን ኢኻ ትብል ዘለኻ። እቲ ኩነታት እቲ ኣሽሙ ዘሎ ሲ ኩሉ በባክግራውንድ ንበሎ፣ ክርስትና ባክግራውንድ ናቱ፣ እስልምና ባክግራውንድ፣ እዚ ከም ኮንስታንትስ እዩ። እዚ በቃ ኣብቲ ካብዚ ሽግር እዚ ምስ ወፃእና ኢንቫሪያብል ዝኾነ ክልወጥ ዘይክእል፣ ብማጆሪቲ ብማይኖሪቲ ክትልውጦ ዘይትኽእል ጉዳያት ኣብቲ ህንፀተ ኢንስቲቱሽን ወይ ህንፀተ ትካላት ምምሕዳር፣ ትካላት ገቨርናንስ፣ ትካላት ናይ ምምሕዳር ዓዲ ንኽንኣቱ መጣን ክንሓልፎ ዘለና ዝፅበየና ዘሎ እዩ። ኣበይ ክንምለስ ኢና? ኣብቲ ኮንሰንሰስ ቢልዲንግ ናይ ኣቦታትን ናይ ያታዊ ጉዳያታት ክንመፅእ ኢና። ግን ብምንታይ ኣገባቡ? ብሞደርን ኣገባቡ፣ ብሞደርን ፎርማት ናቱ እያ። እቲ ፎርማት ሲ ናይ ግድን ኣይኮነን ኩሉ እዚ ኣብ ትሕቲ ኦም ኮይና ገላላ ሓድሽ ፎርማት ኣሎ፣ ሓድሽ ፕላትፎርም። ኣብዚ ማመ ተኸታቲልካ እንተኮይንካ ኣብቲ ነጥብታት ኣሎ ያ፣ ኣብቲ ነጥብታት ኣሎ ያ። ኣብዚ ጠቂሰዮ ዘለኹ ነጥብታት ኣሎ። በቲ ኣጥባሪካ ቨኒዩ ፎርማት ዘለዎ፣ ሚሽን ዘለዎ፣ ገለ ዘለዎ፣ እዚ ሞደርን ኖውሌጅ፣ ሞደርን ቴክኒክ፣ ሞደርን ታሽቡ ዝሓወሰ እሞ ግን እቲ መንፈስ ናቱ ናይቲ ካስተመር ዘለዎ ዝነበረ ናይ ሽማግለታትን ናይ ክቡራት ሕብረተሰብ ዘኽብሮም ሸነኻት ክኾኑ ዝኽእሉ ኤርትራውያን ምሁራት ድዮም፣ ኤርትራውያን ሽማግለታት ድዮም፣ ኤርትራውያን ደቂ ኣንስትዮ ድየን፣ ኤርትራውያን ካብዚ ክህልዉ ኣይክእሉን ድዮም? ኣይክእሉን ድዮም? ኦኬ፣ እዚ ተመክሮ እዚ ዓድና ክጠፍእ የብልናን፣ ዘረጋገፅናዮ የብልናን። ንዑ ንዛተ፣ ክንዛተ እንተኮይንና ከዓኒ እዝን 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 እቲ ፕሮብሌም ዘሎ ነቲ ኬዝ ኢቫሉዌሽን ኢልና ነርና እንዲና። ነቲ ኬዝ መሚኻ ናብ ኮሽን፣ ነዚ ኮሽን እዚ ንመልሾ ኢሎም ዘይዛረብሉ ምኽንያት የለን። እንተዘየሎ ብሓይሊ እንድሕሪ ኮይኑ፣ ሓይሊ ኣምፂና ወይ ከዓ ዓርሞሾሽ ዝኾነ ህዝባዊ ምልዕዓል ገይርና እዚ ህዝቢ እዚ ፋሕ ከይበለ እንከሎ ዓዲ ክነውፃ ኢና ንኽእል የለናን። ያሬት ክንገብሮ ንኽእል የለናን። እቲ ባክግራውንድ ናቱ ስለምንታይ ኢና ዘይንኽእል ዘለና ነጊረካ ኣለኹ። እቲ ካብ 1949 ኣቢሉ ዝመፀ፣ ብ1964፣ ብ1982 ብረፅሚ ዝተዛዘመ ኣገባብ ንሱ ሒዝና ስንኸይድ ዘለና ዘምፃናዮ ሕጊ ስለ ዝኾነ፣ ካብዚ ክንወፅእ እንተኮይንና የግዲ እዚ መርሆ እዚ ክንፍትኖ ኣለና እየ ዝብል ዘለኹ። Thank you. I hope ብምሉእ እኳ ኣይመለሽኮን ክኸውን ይኽእል እየ፣ ግን እዚ ዛዕባ ኣልዒልካዮ ዘለኻ ምናልባት ብዙሕ መፅናዕቲ፣ ብዙሕ ቀዳማት ዘድልዮ ኩነታት ኢኻ ይዛረብካ። Thank you for asking ረዳእዝጊ። የቐንየለይ መምህር፣ ተረዲእኒ ኣሎ ፅቡቅ ገይሩ። ግራሴ። Thank you. ኣብዚ ቅድሚ ናብ ዕቑባይ ምኻደይ ክውስኾ ዝደሊ እንታይ፣ ኩሉ ግዜ ክብርታትና ደምሲስዎ ንብል። ከምኡ ክንብል እንከለና ማሕበራዊ ልምዳዊ ህይወት ህዝብና በታቲዑ ንዝወለዶ ብናቱ እናሃነፆ ዝመፀ ባህሊ እዩ ክቕይሮ ሰሪሑ። ስለዝኾነ እቲ ባህላዊ ኣካያይዳ ሓባራዊ ስምምዕ ሰባቢርዎ ማለት እዩ። እቲ ህዝቢ ሓራ ኮይኑ ጉዳያቱ ምእንቲ ከየሰላስል እዩ ድማ። ምኽንያቱ እዚ እንተ ደኣ ገዲፍዎ እቲ ህዝቢ ሓራ ኸውን ኣሎ ማለት እዩ። ጉዳያቱ ነዚ ምልካዊ ምሕደራ እዚ ከይገደፈ ኣብ ውሽጡ ጉዳያቱ እናፈትሐ ስለ ዝኸይድ ማለት እዩ። እዚ ምልካዊ እዚ ኸዓ ፍሉይ ምልኪ እዩ። ካብኡ ክንዲ ፍረ ጣፍ ትኸውን ዝተፈልየት ወይ ከዓ ንሱ ዘይፈልጣ ክትከይድ ስለ ዘይደልያ ብንሱ ዲዛይን ዝገበሮ እዩ እቲ ሕብረተሰብና ክኸይድ ዝግደድ ዘሎ። ዝሓድሽ ወለዶ ከዓ ከምኡ ማለት እዩ። እዚ ከዓ ከቢድ እዩ። እዚ ድማ ግዛእትና ጥልያን ይኹኑ እንግሊዝ ከይተንከፍዎ ዝሓለፈ እዚ እስማዒል ያታዊ ባህልታትና ብኩለ መዳያቱ፣ ብማሕበራዊ ጉዳያቱ፣ ብሃይማኖታዊ ጉዳያቱ፣ ብዝምድንኡ፣ ብመሬት፣ ብዝኾነ ይኹን መገዲ ንምፍትሑ ዘይሽገር ዝነበረ ህዝቢ እዩ ዘለና ኣብ ኤርትራ። እዩ ነይሩና ክብል ሓይሽ። ዑቕባይ ፍስሃ። ኣርሃ መምህር ዘርኡ፣ ስማዕ ዶ ኣለኹ? እወ፣ ጽቡቕ። ብጣዕሚ ጽቡቕ። ኦኬ፣ የቐንየልና መምህር ዘርኡ፣ ነዚ ናይ ሎሚ ኣኼባና ክውን ዝገበርካ። እንዳ ኣያ እስማዒል ከዓ ክብረት ሃበለይ፣ ብጣዕሚ ጽቡቕ ኣገላልጻ። ቅድሚ ናብቲ ኣርእስቲ፣ ናብቲ ሕቶይ ድዩ ዋላ ርእይቶይ ምእታውሲ፣ እታ ጽሕፍቶኻ ኣብዚኣ ሼር ተትገብረልና ኣብታ ቻትሲ፣ ንሕና ንትምህርቲ ንክንዓቢ ክትሕግዘና ትኽእል እያ በሃላይ እየ። ቀጺለ ኣያ እስማዒል፣ እቲ ኮንሰንሰስ ቢልዲንግ ሲ ንባዕላ እታ ቢልዲንግ እንዲ ክወስዳ ዘሎ ደልየ ዘለኹ። ቅድሚ ናብ ሃገር ሲ ናብ ውልቀ ሰብ ዶ ክንከይድ ኣለና? ክንነቅሕ ዘለና ንሕና ነቲ ሃገራዊ ኮንሰንሰስ ቢልዲንግ ክንከዶ ስኒ፣ ምስ ምንታይ ኣተሓሒዝካ ክትምልሰለይ ምደለኹስ፣ ንሕና ኣብ ሃገር ሲ ፍትሒ ክመጽእ ኣለዎ ድዩ ኮንሰንሰስ ቢልዲንግ ክግበር? እንድሕር ከምዚ ሕጂ ዘለና ዲክታተር ኣልዩስ ከመይ ገይሩ እቲ ህዝቢ ኮንሰንሰስ ቢልድ ክገብር ዘለዎ? ሶ እታ ኮንሰንሰስ ቢልድ ክገብር ፍትሓዊ ዝኾነ መሪሕነት ክመጽእ ኣለዎ ድዩ? ዳሕራይ ከመዓራርዮ ነቲ ሕጊ ድዩ፣ ነቲ ኣረዳድኣ ድዩ፣ ነቲ ምዕሪት ድዩ? ዳሕራይ ኣብ ኮንሰንሰስ ክመጽእ ሲ ዋላስ ብኸመይ ደረጃ እዩ ክሰጋገር ዝኽእል? ወይ ከዓ ኩላትና ንሕና ኢንዲቪጁዋሊ ነፃ ሓራ ክንከውን ኣለና ድዩ? ኣብቲ ዘለና ክብርታት ናይ ሕብረተሰብና እሞ ሃስያታት ዘሎ እዝን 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 ክፈላልየና ክእል እዩ። እዚ ክፈላልየና ክብል ዝበሃል ሲ ንሕና ብፈለማ ብውልቅና ነፃ ሓራ ክንከውን ኣለና ኢኻ በሃላይ። ኣብዚአን ዕሙቕ ኢልካ እንተተብርሃለይ እሞ ኣነ ካብ ንኻልእ ሰብ ዝኸይድሲ ንነብሰይ ኣነ ከም ዕቑባይ ሓራ ገይረስ እንደገና ኮንሰንሰስ ፈጢረ ምስ ካልእ ህዝበይ ክነብር ኣለኒ እንዲ በሃላይሲ እሞ ኣብዚኣ ክትከደኒ የቐንየለይ ኣያ፣ ክብረት ሃበለይ። Thank you. ዕቑባይ። እታ መጀመርያ ሕቶኻ፣ ያኒ እዚ ሲ ኖትስ ናተይ ስለ ዝኾነ፣ ዝተቆራረፀ ስለ ዝኾነ፣ ዋላ እውን እንተ ኣብኩኻ ሲ፣ ዋላ ሼር እንተገበርኩ ሕጂ ሲ፣ ሶሎ it is ታሽሚ፣ ያኒ ሚቲሌት ዝኾነ ኣይዲያስ፣ ያኒ ማለት ሲ፣ ሓደ ቃል ኣብ ሓደ ሓደ ቦታ ሓደ ቃል ጥራሕ እንታይ ክትገብሮ። ስለዚ ብኡ ደረጃ ኖትስ፣ ከም ኖትስ እየ ታሽሙ እምበር፣ ከም ገለ ታሽሙ፣ ሜይቢ ንዕኡ ተመሓይሹ፣ ዳሕራይ፣ ያኒ፣ ኣትሊስት ሰንስ ከም ዝህብ ደረጃ፣ ወይ ከዓ ሰብ ሪፈር ክገብረሉ ዝኽእል፣ ወይ ተረዲኡ ናቱ ሓርኮትኮታት ከካይደሉን ፍልጠቱ ንባቡ ከዕዝዝ ዝኽእል ከም ዝኸውን ምግባር እያ። እቲ ሕቶኻ ላትግን ሲ፣ ጠብዓን፣ ምስዚ ሕጂ ዘሎ ኩነታት ክትኮን እንከለኻ፣ እዚ out of the question ንኣብነት። ንሱ ሲ፣ እዚ ሕጂ ዘሎ ኣብ ኤርትራ ዘሎ ሲ፣ ኣብቲ ንረዳእዝጊ ዝሃብኮ እንታሽሙ እውን ኣሎ፣ ያኒ። ሕጂ እቲ ኮንሰንሰስ በቃ፣ መጀመርያ እቲ ውልቀ ሰብ ድዩ መጀመርያ ኣብ ታሽሙ ክንከውን ዘኮንኮኖ ዘለና ነገራት? ወል፣ ኣነ ኢለ ነይረ፣ ኣብ ብዙሕ ሌየርስ እዩ ዝምቀል፣ ያኒ። ካብ ሄድ ቱ ሄድ እዩ ዝጅመር እዚ ዓይነት ኣፈታትሓ ናይ ሽግር፣ ወይ ከዓ ውሳኔ ብሓደ ሽግር ንምፍታሕ ትወስዶ ሽግር፣ ዋላ እውን እንታሽሙ ይኸውን። ያኒ ማለት፣ ኣብነት ክልተ ተተባኢሶም ሲ ሰለስተ ሽማግለ ወይ ሓሙሽተ ሽማግለ ውፅኦም ኮንሰንሳስ ነቶም ሓሙሽተ ሽማግለታት ሲ ተዛትዮምን ርእዮምን ርእዮን ክስቶ ከምዚ ይብል ኣሎ፣ እቲ ሓደ ከምዚ ይብል ኣሎ ኢሎም ንኩሉ ኣመዛዚኖም ሓደ ፍትሓዊ ዝኾነ ስምምዕ ገይሮም ንዕኡ ክነግርዎም ከለዉ ብዓጊቦም ክኸዱ ይኽእሉ እዮም። ያኒ ስለዚ እቲ ንቕሓት ናይ ወዲ ሰብ ኣሎ፣ ያኒ ኩሉ ግዜ ኣሎ። ያኒ ማለት ሲ፣ ኣነሰ፣ ዋላ እውን ሊበራል ዲሞክራሲ ንበሎ ሲ ማለት እንታይ ፕሪሳፖዝ ዝገብር፣ ኣብ ምንታይ እዩ ዝሃንፅ እቲ ጉዳይ? እቲ ጉዳይ ኣብቲ ንቕሓት ናይቲ ውልቀ ሰብ እዩ። ማለት እቲ ሕርቃት እዚ ቮት ንኸገብር ሲ ጠቕሙ ፕሮግራማት ናይቶም ዝወዳደሩ ዘለዉ ገለታት ገለ ርእዩ ንዕኡ ተዋፅኦ ዝኽእል ሰራሕተኛ እንተኾይኑ ሰራሕተኛ፣ ኢምፖርት ኤክስፖርት ዝገብር እንተኾይኑ ኢምፖርት ኤክስፖርት ዝገብር፣ እዚታት ኩሉ መምዩ እዩ። ነቒሑ ከም ውልቀ ሰብ መጀመርያ ነቒሑ ንጥቕሙ ከገልግሎ ዝኽእል ፕሮግራም ካብቲ ሕግን እቲ ኣገባብ ናይ ምምሕዳርን ወይ ከዓ ብሕጊ ዝተወሰነ ኣገባብ ናይ መሪሕነት ምምራፅ ገበታት ገለታት እዚ ንሱ ዕድል ሂብዎ ስለ ዘሎ ፓወር ናይ ደቂ ሰባት እዩ፣ ፓወር ናይ ህዝቢ እዩ ንብል እኮ እኩብ ድምር ናይዚ ንቕሓት ናይቲ ውልቀ ሰብ እያ። እቲ ውልቀ ሰብ ኣብ ማእኸል እያ። The individual is at the center of everything እያ። ካብኡ እዩ ዝጅምር እያ። ኩሉ ግዜ ካብኡ እዩ ዝጅምር እያ። ስለምንታይ ቢልድ ንብሎ ዝብል ዘላ፣ ኮንሰንሰስ ቢልዲንግ ንምንታይ ይበሃል ዝብል፣ እዚ ኣንተቦይ ኢለ ነይረ ሲ ዲዩሬሽን ስለ ዘለዎ፣ ቀልጢፍካ ከምዚ ናይ ሊበራል ዲሞክራሲ ዋላ እውን ኣብ ሓንቲ ግዜ ምስ ተወሰነ፣ ሓንቲ ግዜ ምስ ተወሰነ ኣብ ኮንስቲቱሽን ምስ ኣተወ እቲ ውሳኔ ናይ ምውሳድ ኣየናይ ፓርቲ እዩ ከመሓድረካ ን4 ዓመት ዝብል ነገር ብዙሕ ኣይወስደልካን። ኣብ ዘተ ኮፍ ኢልካ ተኣሽሙ ትገብሮ ነገር ኣይኮነን። ኸላስ ቆፀራ ይህቡኻ፣ ኣብታ ቆፀራ መዓልቲ መፂኻ ከምቲ ዝበልካዮ ከምቲ ዝሓተትካዮ ዕቑባይ ሓወይ ዝሓተትካዮ ኣብቲ ንቕሓት ናይቲ ውልቀ ሰብ ተመርኪሱ ነየናይ ይመርፅ። ኣብ ሓደ መዓልቲ ኣብ ሰዓት ኣብ ተኣሽሙ ኣብቲ ንስኻ ትነብሮ ዘለኻ ኳርተር እንተረ ኮይኑ ሜይቢ 10 ሜትርስ ካብቲ ገዛኻ ከድካ ፅጥብ ተብል ኣብኣ ዲሲዥን ወሲድካ ኣለኻ ማለት እዩ። ከም ንቑሕ ዜጋ፣ ከም ንቑሕ ዜጋ፣ ከም ንቑሕ ኣባል ናይቲ ጉዳይ ውሳነ ጌርካ ኣለኻ ማለት እዩ። ውሳነ ጌርካ ኣለኻ ማለት። እዚ ግን ቢልድ ዝገብር እንታይ እዩ? መጀመርያ ኬዝ ኣናሊሲስ ኢልና ኣለና። ነዚ ኣናሊሲስ ኢልና ህንፃዊ ሽግር እንተኮይኑ፣ ኢንቫሪያብል እንተኮይኑ፣ ኮንስታንት እንተኮይኑ፣ ክልወጥ ዘይክእል ብማጆሪቲ ማይኖሪቲ ክልወጥ ዘይከኣል ነገር እንድሕር ኮይኑ፣ እዚ ባጋ ተመሚዩን ተራእዩን፣ ብሕልፊ እዚኦም ከዓ እቶም ፋሲሊቴተርስ እዮም ዝገብሩ። እንድሕር ኣሚኖም ሲ ንስኹም ፋሲሊቴት ክትገብሩና ትኽእሉ ኢኹም፣ ንስኹም ኤክስፐርትስ ኢኹም፣ ንስኹም ሓካይም ኢኹም፣ ንስኹም ፈላስፋታት ኢኹም ኢሎም ተባሂሎም ነዚኦም ተኣሽሙ ይውሃቦም። እዚኣቶም ኣብ ድራፍት ተኣሽሙ የምፅእዎ እቲ ሓሳባት፣ ፍሬም ይገብርዎ። ነቲ ፍሬም ዝኾኑ ከዓ ዘተ ይካየደሉ። እዚ ከዓ ሜይቢ ነዊሕ ግዜ ክወስድ ይኽእል እያ። ነዊሕ ግዜ ክወስድ ይኽእል እያ። That is one of the disadvantages። ግን እዚ ዘላቂ ዝኾነ መዓፁ ናይ ምግርጫው ስለ ዝዓፅወልካ፣ ዘላቂ ዝኾነ እንታይ ዝኾንካ፣ it is worth doing። ክትከፍሎ ዘለ እቲ ናይ ግዜ ንምንዋሕ ሲ ክትከፍሎ ዘለካ ዋጋ እዩ፣ ዋጋ ስለ ዝኾነ እየ። ስለዚ ሕጂ ባጋሲ ንኣብነት እቲ ዝለ ዘሎ ሲ ፍትሕኒ ማዕርነትን እሲ ኣብዚ ህሉው ኩነታት ምስኡ ክትወዳደሮ እንከለኻ ሲ በሄን ኣቢሉ እዩ ወይ ከዓ ከምዚ ሕጂ ዘለናዮ ከም ባእታታት ህዝቢ ኤርትራ ሲ እንድሕር ደኣ ከምዚ ዘለናዮ ንኸይድ ኮይንና ሲ ብኸመይ ኣገባብ ኢና እሞ ክንከዶ ዘለና፣ እንታይ ተስፋ ኣለዎ ዝብል ስክፍታ እዚ ኣብ ቦትኡ እዩ። እቲ ፀገምና ከዓ ንሱ እዩ፣ ናይ ኩላህና ፀገም እዩ። ንሱ ፀገም ይስለጠና ይስለጠና ሓርኮትኮት ንብሎ ዘለና ከማንሲ ካብዚ ሕቶታት ንምውፃእ እዩ፣ ካብዚ ሕቶታት ንምውፃእ እዩ። እዚ ካብቲ ረዛእ ዝግውን ዝብሎ ዝነበረ ምስ ናትካ ተኣሽሙታት ሲ ይማላእ እዩ እቲ ጉዳያት። እዚ ቀሊል ብድሆ ወይ ከዓ ቀሊል ኩነታት ኣይኮነ። ብውልቀ ሰብ ደረጃን ንቑሓትን ክትርኢ እንከለኻ፣ ወላ እውን እዞም ዲያስፖራ ዘለና ሰባት ን20 ዓመት፣ ን40 ዓመት ኣብ ታሽሙ ኣብ 4 ዓመት እንኸይድና እናመረፅና እናሽሙ እንከለና ከይተረፈ ሲ ኣብታ ናትና ክትመፅእ ከላ፣ ኣብታ ጉዳይና ክትመፅእ ከላ ኣብ ምንታይ ንዕንቀፍ ንምለስ። ሓደ PhD ኮይኑ ወይ PhD ኮይኑ እንታይ ይዓጦ? ንኣብነት ሕጂ ሞቢላይዜሽን ክንገብር ነዚ ታሽሙ ክኸውን ዝኾነ እታ ዋኒን ናይታ ቁሸት ናቱ ይኾኑ ኣብታ ቁሸት ይምለስ፣ እታ ቁሸት ይምለስ። ንዓ ክውክላ ይደሊ እየ። ኣነ ንኣብነት ሳሆታይ እንተኮይነ ሲ ብሃገር ደረጃ ናይ ሃገር ኮንስታንትስ፣ ናይ ሃገር ዱራቢሊቲ፣ ናይ ሃገር ጉዳያት እዚ እንታይ ክኸውን ከለኹ እንታይ ብምንታይ እቲ ኢሞሽን ናተይ ናበይ ይወስደኒ እያ፣ ናብ ካልእ ወስደና እዩ። በቃ ኣብዚ እዚታት እዩ ሽግርና። The question you are raising is very key ዝኾነ ነገር እያ። እቲ ኢንዲቪድዋል ንገዛ ርእሱ ነፃ ከይኮነ፣ ንገዛ እንታይ ሽሙ ከይኮነ፣ ከይተዓጥቀ እንከሎ ሲ ካብ ኩሉ ዓንቃፊ ዝኾነ ነገራት ከይትኾነ እንከሎ ሲ ንሕግን ንማዕርነትን ንፍትሕን ማዕርነትን ከመይ ገይሩ ኣብ ኮንሰንሰስ ቢልዲንግ ክኣቱ ይኽእል ኢኻ ትብል ዘለኻ። That is the problem. That is why we are talking now. ኣብዚ ስቕ ኢልና ንልፍልፍ ዘለና ብዓረብኛ ኣድዓፈ ልኢማን እዩ። ዋላ በቲ ዝደኸመ ሸነኻቱ ሲ ኪዶ ማለት እዩ ብናይ ዓረብ ቋንቋ ክንዛረብ ከለና። ስለዚ ከምኡ እዩ ዘሎ እቲ ጉዳይ። ስለዚ እታ ቢልዲንግ ትብል ዘላ I think ተንኪፈ ኣለኹ። እቲ ኢንዲቪድዋል ትብሎ ዘለኻ ተንኪፈ ኣለኹ። ናይ ግሩፕ ተንኪፈ ኣለኹ። ምስ እዚ ሪሌት ክገብሮ እንከለካ እቲ ስርዓት እዚ ከልግስ ዘለዎ እዩ ኢልና ሊያቢሊቲ ዝብል ነጥቢ ኣብቲ ኖትስ ናትና ኣንቢብካዮ እንተኮይንካ ሸር ገይረ ነይረ። I think በቲ ነጥብታት ኣብኡ ተጠቂሱ ኣሎ። ሊያቢሊቲ እዚ በትን በትን ሲ ክትከላኸለሉ ትኽእል። ስለምንታይ ይከላኸለሉ ኣለዉ እዞም ህዝቢ? I don't know። ሲ ኩሎም ደቁ ተኣሽሙ ከይዶም ሲ ደቁ ንክረክብ ወይ ከዓ ደቁ ንክመርዓው ንኡጋንዳ እናመፀ ሲ ምናልባት ሲ ይምለስ ናብቲ ዓዲ ተኣሽሙ ይኸውን። ማለት እዚ መንግስትና እንድዩ ስጋብ ዘሎ እሞ እንታይ ክንገብር ኢሉ ኣርጉ ይገብረካ። ስለዚ we are in a problem, we are in a problem and the whole problem is ካብቲ ኢንዲቪድዋል ሰንተር ዝኾነ ኢንዲቪድዋል ካብኡ ክልወጥ እንተዘይክኢሉ ግሩፕስ ክንልወጥ ኣይንኽእልን ኢና። ፀገም ይኸውን ኣሎ። ፀገም እዚኣቶም እዚኦም ተኣሽሙታት ዝኾኑ እዮም። 100 ድዮም 50 ድዮም እዚኦም በጋ እዚኦም እዚ ንስኻ ትጠልቦ ዘለኻ ዘማልኡ ሸነኻት ኮፍ ኢሎም ኣብ ኮንሰንሰስ ክበፅሑ ኣለዎም። ከምቶም ሓካይም ሲ ኮንሰንሰስ ምስ በፅሑ ሓደ ብፍቱሕ ኣገባብ ሲ ነቲ ጠቕሚ ፊዚዮሎጂ ዘፍረዮ መሳርሒኒ መድሃኒትን ይጥቀሙ ኢልና። ሕጂ ኸ ንሕና ካብኣታቶም ክንጥቀም እዚኣ እያ እታ ተሪፋትና ዘላ፣ ካልእ ተሪፋትና ዘላ ይርኢ ኣለኹን ኣብዚ ታሽሙ እዚ። I hope ተናኺፈየን ክኸውን፣ ግን we go further ዕቑባይ፣ we have to, we are in a very complicated situation። ኣብ ፅንኩር ኩነታት ኢና ዘለና። ፐሲሚስቲክ ኮይኑ ክረኣይ ይኸውን፣ ናይ ተስፋ ቀበፅ ኮይኑ ክረኣይ ይኸውን። ግን ከዓ you can't have ኣብ ድኹም ነገራት ሲ ሌቨሬጅ ከተምፅእ ኣይትኽእልን ኢኻ ብዘይካ እዚታት ምጥቃስ። ፐሲሚዝም sometimes it can work the other way round። እንታይ ክትገብር ኢኻ? ምጭጫንደካ እንድሕር ደኣ ኣብ ገምገም ፀድፊ ኣሊኻ ካብታ ፀድፊ ንኸይትኸይድ ብዙሕ ነገራት ትገብር ኣለካ። Thank you very much. Yeah, thank you ሓውና እስማዒል ባይረ። ኦኬ፣ መጀመርያ መምህር ዘርኡ ብቐዳምነት ነዚ ከም ዝኣመሰለ ኣርእስቲ ምስትንጋድካ ምስጋና ብፃሕካ። እስማዒል እውን ብጣዕሚ ኣገዳሲ ዝኾነ ኣርእስቲ እሱኢታት ኢና ክንዛረበሉ ዘለና መስለኒ። ምክንያቱ ምስቲ እዋናዊ ፀገማትና ዝተኣሳሰር እዩ። ኣነ ግን እንታይ ተራእዩኒ ኣብ ጉዳይና ኣብ ናይ ኤርትራ ኣተሓሒዘ ክርእዮ፣ መቸም እቲ ቃል እቲ ኮንሰንሳስ ዝበሃል እቲ ዝበለፀ እዩ ነይሩ፣ ዝሓሸ ፍታሕ ዝበሃል እዩ። ግን መስለኒ እቲ በፂሕናዮ ዘለና ዓለምና ሎሚ ዝጥቀመሉ ዘሎ ውሳኔታት ናይ ምሃብ ተገዲዱ እዩ ኣብዚ ናይ ኣብዝሓ ዝኣቱ። ማለት ኣብዝሓ ድምፂ እሱ ገዛኢ ይኸውን እሞ እቲ ዝተሓተ ከዓ ተኸቢሩሉ ክኸይድ ዝብል ዝወሰድዎስ ኣይመስለንን። እቲ ኮንሰንሳስ ኣሸጋሪ ስለ ዝኾነ እዩ። ንሕና ኣብዚ ከም ንምኮሮሲ ሓሙሽተ ሰብ ኮንካ እውን ሓሙሽተኻ ተሳሚዕካ ክትወፅእ ኣሸጋሪ እዩ። That's why ሕጂ እሱ ዝምረፅ። ሕጂ እቲ ቀንዲ ነገር ግን ኤርትራ ብብዙሕነት ትፍለጥ ሃገር እያ። ብዙሕነታ ከዓ ክልተ ገይረ ክርእዮ። ሓደ እቲ ናይ እምነት ብዙሕነት፣ እምነት ክብል ከለኹ ሃይማኖት ክርስትያን፣ እስላም፣ ዋላ እምነት ዘይብሉ እውን። ስለዚ እታ ኤርትራ ዝተገድሶ እያ፣ ዓዱ እያ ማለት እዩ። እቲ ካልኣይ እቲ ሕብረ ብሄራዊ ብዙሕነትና እዩ። ከምቲ ባዕልኻትኩም ኣንተወይ ትብሎ ዝፀናሕኩም፣ ኣብ ዝሓለፈ ባዕልኻ እስማዒል እውን ክትብሎ ፀኒሕካ፣ ካበይ እዩ እናተበላሸወ ከይዱ፣ ቅድም ከ ከመይ ነይሩ ኣነፃፂርካ ገሊፅካዮ ፅቡቅ ጌርካ። ስለዚ እቲ ብሃገር ደረጃ ዋላ እንተዘይኮነ ብሎካል ኣብዚ ዘለዎ ሲ ተመሳሳሊ ዝኾነ ሓደ ዓይነት ባህሊ እዩ ነይሩና። ተረዳዲኡ ዝኸይድ እዩ ነይሩ ማለት እዩ። ርሕቕ ኢሉ ክጋየሽ ከሎ እውን ኮንሰንሳስ እዩ ዘለዎ፣ ሓባራዊ ስምምዕ እዩ ዘለዎ። ኣብነት ኣብ ሃይማኖት ኮይኑ እቲ ሓደ ከይድካ ንዓኻ የስተናግደካ ማለት እዩ፣ ነቲ ናትካ ኣኽቢሩ። ተበላሽዩ ዘሎ እቲ ስርዓት ምሕደራ እዩ። ሕጂ እቲ ሕቶ ንዓይ ፀገም ዝኾነኒ፣ ንሕና ብሃገር ደረጃ ዲና ሕጂ እዚ ብኮንሰንሳስ ኣቢልካ ንብሎ ዘለና፣ ከም ኣርእስቲ ንወስዶ ዘለና፣ ዋላ እቶም ካብ ሃገር ርሒቕና ዘለና እዩ እቲ ሕቶ። ብዙሓት ክንክፍ ኣቢልኩም ኢኹም፣ ዋላ ዕቑባይ እውን። እንታይ እዩ እቲ ሽግር ኮይኑ ዝረኣየኒ? ከምቲ ክትብሎ ዝፀናሕኩም፣ መምህር እውን ኢልካ ነይርካ፣ እቲ ስርዓት ኣብ ዓዲ ዘሎ ሲ ነዚ ፋሲሊቴት ዝገብር ንበል እሞ፣ ኣብኡ እንድዩ እቲ ሽግር ዝመፅእ ዘሎ። ስለዚ እሱ ብትኹል እዚ ንሪኦ ዘለና ገብር ኣሎ ማለት እዩ። ነቲ ዝነበረ እንታይ ዝበሃል ፅቡቕና ተባላሽዩ። ንሕና እውን ኣብዚ ከለና ሕጂ ኣብ ምጥርጣር ኣቲና ንነብረሉ ዝነበርና ብዕድሜና ሲ ኣብ ሕቶ ነእትዎ ኣለና ማለት እዩ። ስለዚ እንታይ ኢና ሕጂ ንደሊ ዘለና እያ ክብለካ እስማዒል። እንታይ እዩ እሱ? ኣብ ዲያስፖራ ዘለና ነቲ ክንበፅሖ ዘይንኽእል ዲና ሕጂ ንሕና ኣብ ራህዋ ክንከይድ ሲ ኮንሰንሳስ ጌርካ ክኸይድ ኣለዎ ኩሉ ዲና ንብል ዘለና። ከምኡ እንተ ደኣ ኮይኑ ደኣ እሞ እቲ ብዙሕነት ኣብ ሕቶ ክመፅእ እንድዩ። ሕጂ እቲ ብዙሕነት ዝብሎ ዘለኹ ሕብረ ብሄራዊ ብዙሕነት ንኣብነት ረፕረዘንት ዝገብረካ። ኣነ ሕጂ ሲ ቦግ ኢለ ተሲኤ ፅቡቅ ሓሳብ ሒዘ ይብገስ እሞ ኣብኡ እዩ እቲ ምጥርጣር ዝመፅእ፣ ዘይምትእምማን ዝመፅእ፣ ስቲል ላብኣ ጅምር ማለት እዩ። እዚ ናይ ጀብሃ ዝነበረ እዩ፣ እዚ ባክግራውንድ ናቱ ከምዚ እዩ እምበር ዘምፅኦ ሓሳብ ኣይምዘንን ይባና። ስለዚ ኣበይና ኣፕላይ ክንገብሮ ንደሊ ዘለና እዚ ኣብ ውሳኔታት ሕጂ ንሕና ኣብዚ ደገ ዘለና ፈንጠርጠር ኢና ንብል ዘለና እሞኒ ኣበይ እዩ እቲ ኮንሰንሳስ ጌርካ ከይድ ንብሎ ዘለና ትብል፣ ብሃገር ደረጃ ከም ዘይኮነ ርዱእ እዩ። ምክንያቱ ኢድና ዘሎ ኣይኮነን። ኣብ ዲያስፖራ እንተኮይኑ ከ ደኣ ከመይ ኢና እቲ ውሳኔታት ሕጂ እቱ ኢለ ዌል ኣብቲ ናይ ሃይማኖት ብዝምልከት ወይ እምነት ዝምልከት እንድሕር ኮይኑ እቲ ኮንሰንሳስ ተበፂሑ ዘሎ ኮይኑ ስምዓኒ። ሕጂ ደኣ እዩ ዝዝረግ ዘሎ እምበር መጀመርያ ኣብቲ ፖለቲካዊ ምሕደራን እምነትን ዝፈሊ ስርዓተ መንግስቲ ንኣምን ኮይኑ ስምዓኒ ኩለና ማለት እዩ። ሃይማኖት ካብ ስርዓተ መንግስቲ ማለት እዩ ወይ ፖለቲካ ወይ ምሕደራ ዝተፈልየ እንድሕር ኮይኑ ኣለና ድዩ ንሕና ኤርትራውያን ካብ ተመክሮና ሲ ሃይማኖታዊ ስርዓት ክህልወና ኢልና ንኣብነት ብእስላም ይኹን ብክርስትያን እዚ ብሕቶ ዝኣቱ ኮይኑ ይስማዓኒ። ስለዚ ንባዕሉ ኮንሰንሳስ እዩ። ሶ እዚኣ እንድሕር ወጊድናያ እቲ ካልእ ደኣ እዩ ፀገምና ባዕልና ንፈጥሮ እምበር እዚኣ እንድሕር ርዱእ ኮይና ኣብ ኩልና እንታይ እዩ እቲ ሕጂ ንሕና ማለት እዚኣ ነውፃ እያ ወፂኣ ኣላ። ምክንያቱ ካብ ስርዓት ፖለቲካ ዝተፈልየ ክኸውን እንድሕር ንሰማማዕ ኮይንና ፀገም ኣለዎ ኣይኮነን ማለት እዩ። ኣብቲ ሕብረ ብሄራዊ እውን እንተኾነ እቲ ብዙሕነት ናይ ሕብረ ብሄር ናህና እውን እንተኾነ ኣብቲ ምሕደራ እኮ እዩ ብሃገር ደረጃ ክትመሓደርን ሎካል ምምሕዳርን ጌርካ ክትፈትሖ ትኽእል ነገራት እዩ ኮይኑ ስማዓኒ። ስለዚ ብሓፂሩ ኣነ ከም ሕቶ ጥራሕ ከቕርባ ፅሙቕ ኣቢለ እቲ ሽግር ኣብ ባዕልና ዘሎ እዩ እምበሪ እዚ ሕጂ ዝበልክዎ ብዓብዩ ግሮስ ዝረኣየኒ ዘፈላለየና ነገር ኣይኮነን። ምክንያቱ እምነት ክጅምር ውልቃዊ እምነትካ እዩ፣ ናትካ እዩ። ኮለክቲቭ ኮንካ መንግስቲ ሰማያት ኣይትኣቱ ዋላ ሓይጣት ኣይትኣቱ። ግን ከዓ ኮለክቲቭ ኮንካ ኢኻ ትፅሊ ትብል። ኣብቲ ንሃገርካ ግን ብሃገር ምሕደራ ብፖለቲካ ቁጠባ ካልእን ካልእን ዝመሰለ ምሕደራ ሃገር ግን ናይ ኩልኻ እዩ። እዚ ከዓ ብስርዓተ ፓርቲ ጌርካ ተወዳዲርካ ትኸይድን ብኣብዝሓ ድምፂ ጌርካ ኢኻ ክትሰርዖ ትኽእል እምበር ኣብ ኮንሰንሰስ ዝተኣትወሉ ዝተኣታቱ ይኮናን። ሕጂ ምልስ ኢለ ኣብቲ ቅዋም ናይታ ሃገር እንድሕር ከይድና፣ እሳ እኳ እያ እታ ቅዋም ምምላሲ። እዛ ሕጂ ክብላ ዝፀናሕኩ ብዛዕባ ሃይማኖት እንታይ እዩ ኣብኡ ከተእትዎ ዘባእሰና ነገር ኣይኮነን። ስቕ ኢለ ዝዛረብ ዘለኹ ጠፊእኒ ንባዕለይ እምበር ኣገዳሲ እዩ ኢልካዮ ዘለኻ እስማዒል። የሸግረና ኣሎ፣ ዘይምትእማን ይፈጥረና ኣሎ እሞ ከነቃልሎ ዘይምኽኣልና ኢና ከምዚ ጌርና ምስ ንዛረብ ይብል ደልየ። የቐንየለይ። ሶሪ፣ ዘይንፅርቲ ክትኮን ትኽእል እያ፣ ምክንያቱ ኣብ መንጎ ሓሳብን ኣብ መንጎ ሕቶን፣ እታ ሕቶ ግን ኣብ መንጎ ዲያስፖራን ኣብ መንጎ ብሃገር ለኸን ድዩ ሕጂ ንሕና ኮንሰንሱስ ንብሎ ዘለና ሓባራዊ ርድኢት። ምክንያቱ እታ ፕራክቲካል ፀገም ተጓንፈና ዘላ እያ ዝብል ዘለኹ። ኩልና ንደልዮ ዘለና ሓደ እዩ፣ ሃገር ክንምለስ፣ ስርዓት ሕግን ቅዋምን ዘሎ ሃገር ክህልወና ንደሊ ኣለና። ሶ ሕጂ እቲ ንዓና ዘየተኣምነና ዘሎ ፅልመት ናይዚ ስርዓት እዚ ፍላሽ ባክ ክገብር ኣሎ ባና፣ ዘይምትእማን ፈጥረና። ወይለይ ብሓደ ተቓሊስካ መፂካስ መፂ እዚ ሓደ ዕብለላ ናይ ሓደ ሸነኽ ኢልካ ባዕልኻ ትርእዮ ነገራት ኣሎ፣ ብተግባር ከማን ዝረአ እዩ። ስለዚ እሱኢታት ስለ ዘሰንብደና ናይ ባዕልና ዘይምትእማናት ይፍጠር ኣሎ ማለት እዩ። ሕጂ ሃገር ሓራ ኣውፂእናያስ ከምዚ ክኸውን ድዩ ዝበሃል ማለት እዩ። ወዲ ኣለኹ ከይቅፅል መታን ስቕ ኢለ። ታንክ ዩ ባይረ። ሕቶን ኮመንትን እየን መስለኒ። ስማዕ ኣለኹ ዶ? ወወ። ጠብዓን ሓቂ እዩ፣ ሓቂ እዩ። ማለትሲ ፅንኩር እዩ። ብውልቅና ገለ ክንሪኦ ዘለና ዋኒና ሓደ እዩ። ግን ሕቶ ኣብ ምቕራብ እውን ሓደ እዩ። ግን እቲ ኣብ መልሲ ኣብ ምድላይ ከዓ ይፅግመና ኣሎ። ሓደ ንኸውን የለናን። ሕጂ ዋጋ ኣነ እንታይ ኢለ ነይረ፣ ንኣብነት እዚ ኮንሰንሰስ ቢልዲንግ ሲ እቲ ዝጠቃቀስካዮ፣ ያኒ እቲ ብሃገር ደረጃ ብገለ ክኸውን ዝገሃራ ኣብኡ ተዛሪበዮ ነይረ። ያኒ ማለት ሲ ያኒ ድሕሪ እዚ ንሃገር ያኒ ሃገራዊ ሓድነት፣ ያኒ ኣዕኑዲ ናይ ሃገራዊ ሓድነት እዞም ኮንስታንትስ እሞ ብዘይካ ብኮንሰንሰስ ብካልእ ክዕረቁ ዘይክእሉ ወይ ከዓ ብሓደ ክወሃሃዱ ዘይክእሉ ጉዳያት ናይ ብዙሕነት ዘሎ እዚ ዝፅበየና ዘሎ ዕማም እዩ። እዚ ከዓኒ ሎንግ ፕሮሰስ የድልየና። መጀመርያ እዚኣ ኣይድያ እዚኣ ብኸመይ እያ መፂኣ? ነዚኣ ሎሚ ክንዛረብ ሲ ዘምፅኣትና ኣብዚ ገዛ እያ ከማን ተዘሪባ። ያኒ ማለት ሲ ንሕና ሕጂ ፀገም ኣትዩና ኣሎ። ከምዚ ባይረ ዝብሎ ዘለኻ፣ እዞም ዲያስፖራ ዘሎ ኣሎ፣ ኣብ ደገ ኣብ ውሽጢ ዘሎ ኣሎ፣ እዚ ክራኸብ ይኽእል የለን። ናይ ነዚ ክራኸብ ዝኽእል ኮንሰንሰስ እውን የለን። የለን። ዋላ ኣብቲ ብሓንሳብ ክራኸብ ዝኽእል ኣብ ደገ ዘሎ፣ ኣብ ዲያስፖራ ዘሎ እውን ሲ ያኒ ክሰማማዕ ይኽእል የለን። ስለዚ ኣብዚ ኩነታት እዚ ሲ ያኒ ሲ ኣብ ፀልማት ኢና ዘለና። ያኒ ናበይ ከም ነብል ሲ ኣይንፈልጥን ዘለና እዩ። ኣብኡ ዋጋ እንታይ ኢለ ነይረ? ያኒ ኮንሰንሰስ እዚ ፅበ ዘሎ ሎንግ ተርም ኢንቫሪያብል፣ ኢንቫሪያብል ማለት ኮንስታንትስ ክልወጥ ዘይክእል እያ። ክልወጥ ዘይክእል ግን ከዓ ነቲ ያኒ ሃገራዊ ስፅመትን ሃገራዊ ሓድነትን ክትንክፍ ዝኽእል ወይ ከዓ ክፀሉ ዝኽእል ሓደ ክትገብሮ እንተኮይንካ ጨፍሊቃ ሓደ ዲክቴተር ኮይኑ ጨፍሊቁ ከኽየካ ሓደ ልቢ ሓደ ሃገር ያኒ ጭርሖ ዝሓዘ በትርን ላምባን ዝሓዘ እንተዘይኮይኑ ብካልእ ክዕረቕ ኣይክእልን እዩ። ክዕረቕ ስለ ዘይክእል ስቕ ኢሉ ኣብ ብሓሙኽሽቲ ተዓቢጡ ዘሎ ጓህሪ እዩ ዝኸውን። ያኒ ይብተን እዩ፣ ዳሕራይ ይብተን እዩ። ያኒ ግዜኡ ሓልዩ ይብተን እዩ። ያኒ ልክዕ ኣንተወይ እውን ያኒ ግርማይ ኣልዒልዋ ነይሩ ኣብ ልብናን ዝተገብረ ነገራት ገና እውን ክመፅእ ዘሎ ኩነታት ብዙሕ ቦታታት ከዓ ዝኸውን ዘሎ ያኒ እዚ ን30 ን50 ዓመት ብሓንሳብ ዝነበረ ሲቪል ዎር ዝኣቱ ዘሎ ወይ ነንሕዱ ዘሎ ኣብ ሊብያ ድዩ ዋላ ኣብ ዒራቅ ድዩ ዋላ ኣብ ገለ ድዩ ኣብ ገለ ድዩ ዋላ ሶማልያ እውን እንተኾነ ያኒ እዚታት ኮንሰንሰስ ብኮንሰንሰስ ኣቢሎም ሲ ብሓንሳብ ክነብሩሉ ዝኽእሉ ኮንስታንትስ ያኒ ከተዓርቆ ዘይከኣሉ እንታይ እዩ ስለ ዘሎ እዩ። ያኒ ካልእ ትርጉም የብሉን። ያኒ ሕጂ ባጋ ኣብዚ ባጋ ሲ ኣብዚ ነገር ሲ ብኸመይ ኢና ክንሪኦ ዝኸውን? ከምታ ዝበልክዋ እታ እዚኣ ናይ ሎሚ ወግዒ ዝተላዕለት ኣብዚ እያ። ሕጂ ንኣብነት ሓደ ኮንሰንሰስ ከማን ኣሎ። ኣብዚ ሓደ ኣነ ኢለ ነይረ፣ ኣብ ሓደ ሕቶ ድዩ፣ ኣብ ሓደ ኮመንት፣ ኣነ ዘይጸንቀቐ ሸነኽ ኣሎ፣ ምስዚ ታሽሙ ኮንሰንሰስ የለን። እዚ ስርዓት እዚ ከልግስ ኣለዎ ኢሉ፣ ንዓነ ዝተበጽሐ ኮንሰንሰስ ስለ ዘየለ፣ ኣብዚ ሽግር ይረብና፣ ኣብዚ ኢና ክንፈታትን ዘሎና ዝብል ተዛሪብና ስለ ዝነበርና እሞ ብዕምቀት ክዝረበሉ ኣለዎ ኢልና። ወይ ከም ሕቶ፣ ያኒ መልሲ ሒዙ ክመጽእ ማለት ኣይኮነን። ያ ግን ከዓ ብሬንስቶርሚን ወይ ከዓ ናይ ሓንጎል መንቀሳቐሲ፣ እንታሽሙ መግበሪ፣ ኩሉ ሰብ ድማ ክሓስብ እሞኒ እንታሽሙ ክኸውን ንምሕጋዝ ማለት ዘይኮይኑ፣ መልሲ ሒዙ ክመጽእ እዩ ወይ ከዓ ማለት ኣይኮነን። ያ ከምኡ ኣይኮነን። ያ ሕጂ ባጋ እታ ትድለ ዘላ ባጋ፣ እዚ ዝተፈተነ ነገራት ተፈቲኑ፣ ከምዚ ባይረ ዝርዝሮ፣ ንሱ ንገዛ ርእሱ እውን ዝተመኮረሉ ዘሎ፣ እዚ ሓቅታት እዩ። እቲ ሓቅታት ሕጂ ኣነ እንታይ ኢለ ነይረ ንኣብነት፣ እሞ እዚ ካብ ኮነ፣ ያኒ ብዙሕ ጽፍሕታት እዩ እቲ ኮንሰንሰስ ቢልዲንግ ክኸይድ ዝኽእል። ያኒ ኮንሰንሰስ ቢልዲንግ ያኒ ካብ ብዙሕ ብጽፍሕታት እዩ ዝኸውን ዝኸይድ ዝኽእል። ያኒ ኣብቲ መተኣታተዊ እውን ሲ ኣብቲ ያኒ ዌልፌር ስቴት ዝኾነሉ ግዜ ሰራሕተኛ መባዕርክ፣ ኣብዛ ተዛሪብና ነርና። ያኒ ኣብዚ ናትና ከዓኒ you can simply edit the problems you have። ያኒ ነቲ ዘለካ ታሽሙስ ሲ ኤዲት ክትገብሮ ትኽእል ኢኻ። ያኒ ሕጂ ዋላ ተድሊ ዘላ ንረኣያ፣ ያኒ እስከ ይጽንሓልና፣ ኣብቲ ውሽጢ ዘሎ ሲ ይጽንሓልና። ያኒ ኣብዚ ደገ ዘሎ፣ በቃ ኣብዚ ደገ ዘሎ ካልእ ጸገማት ገለ ዘይብሉ፣ እዚ ኮንሰንሰስ ቢልዲንግ ሲ እንተተመክሮ ከመይ ይኸውን? ያኒ ንኣብነት ያኒ ገለ ማለት ኣብዞም ምሁራት ድዮም፣ ገለታት ድዮም፣ ገለ ፋሲሊቴተርስ ድዮም ክኾኑ፣ ገለ ድዮም ክኾኑ፣ ያኒ እዚኣቶም ተኣኪቦም ኣይተገብረን ኣይኮንኩን፣ ተገይሩ እዩ። ያኒ ግን ያኒ እቲ ጸገማት ዘይሩ ዘይሩ ሲ፣ ኦኬ፣ ትኸይድ ግን ከዓ ይራጸም፣ ያኒ ተራጺሙ ጠጠው ይብል። ከምኡ እዚ ኣሎ። ያኒ እዚ ተመክሮ እዚ እናሃለወ እንከሎ፣ ሶክ ክበሃል ከዓ ስለ ዘይብሉ፣ እንታይ ክግበር ዘለዎ? በጋ 100 ድዮም፣ 50 ድዮም፣ ለባማት ኤርትራውያን ምሁራት ድዮም፣ ተቓለስቲ ድዮም? ምሁራት ክብል ከለኹ፣ የግዲ PhD ዘለዎ ዋላ ማስተርስ ዘለዎ ማለት ኣይኮንኩን። ያኒ ናይ ተመክሮኒ ናይ እንታሽሙኒ፣ ያኒ ከምቲ ያኒ ያታዊ ሕግታትና እቲ፣ ያኒ ለባማት ታሽሚታት መዓት ዝኾነ ሕግታት ኣብ ርእሶምን ኣብ ልቦምን ሒዞም ዝኸዱ ዘለዉ መሊኦም ኣለዉ። ያኒ መሊኦም ኣለዉ። ግን እቲ ካፓሲቲስ ሞቢሊዜሽን ናይ ምግባር ካፓሲቲስ ሞቢላይዝ፣ ያኒ ጎስጓስ ጌርካሲ ያኒ ክትሰርዖ ዘይምኽኣልካ ኣብዚ ነጥቢ ከም ዓብዪ ነጥቢ ኣቐሚጠዮ ኣለኹ ኣብቲ ኖትስ። ያኒ ርኢኹሞ ክትኮኑ ትኽእሉ። ያኒ ኣብቲ ኖትስ ኣሎ። ያኒ እቲ ናይዚ ዓቕምታት ከማን ክንጥርንፎ ክቕረፍ የለን። ያኒ በጋ ኣብ ምንታይ ኢና ክንኾኖ ንኽእል? ኤዲት ክንገብሮ ኣለና ነቲ ዓብዪ ነገር፣ እቲ ናይ ጽባሕ ነገር፣ ናይ ሰራሕቲ ነገር፣ ናይ ኮንስታንትስ፣ ናይ ሃገራዊ ስጥመት፣ ናይ ሃገራዊ ድሕንነት፣ ናይ ሃገራዊ ኮኤግዚስተንስ ይጽናሓልና። ኣብዚ በጋ ኣብዚ መጀመርያ ሲ ኮንሰንሰስ ክበጽሕ ዝኽእል። ያኒ እዚ ስርዓት እዚ ክኸይድ ኣለዎ ዝብል ሕቶ ከም ሕቶ ኤዲት ገይሮም ሲ ከም ሕቶ ኣቐሚጦም ከም ኬዝ ከይዶም፣ ያኒ ስትራክቸራል ኢሹ እዩ ኮይኑ ዘሎ። ያኒ ነባሪ ኮይኑ ክኸይድ ክኸውን ይኽእል እዩ። ናብ ስትራክቸራል ታሽሙ ክኸይድ ይኽእል እዩ። ጽባሕ ንግሆ እንታይ ከም ዝኸውን ኣይንፈልጥ ኢና። ኣብቲ ኖትስ ናተይ ከማን ሲ፣ ያኒ ኮንሰንሰስ ቢልዲንግ is always not ናይ ፕሬዘንትኒ በቲ ናይ ቀደምኒ ናይ ሕጅኒ ዝምቋሕ ነገር ኣይኮነን። ንቅድሚት ንጽባሕ እዩ ዝርኢ። ያኒ ፊውቸር ኦሪየንትድ እዩ። ያኒ ከምኡ ስለ ዝኾነ ኣብዚ ነጥቢ እዚ፣ እዚ ነጥቢ እዚ ከም ኮሽን፣ ከም ሕቶ ፍሬምድ ኮይኑ፣ ያኒ ሓደ ኮንሰንሰስ ክምስረተሉ ዝኽእል ዘተ ክካየድ ክኸፈት ዘይምኽኣሉ እንታይ እዩ? እንድሕሪ በኣ ተሰማሚዕካ ምዃኒ እንታይ ሽሙ ጌርካዮ፣ ዳሕራይ ክትምእዘዞ እውን ክትግደድ ስለ ዝኾንካ። ያኒ ንኣብነት ጽላላት ዝብል ሓደ መርሆ እዩ። እቲ ሓደ ዝብል እዚ ከዓኒ መጀመርያ እሞ ንኺድ፣ ያኒ is there ያኒ certain group of people፣ ያኒ ገለ ሸነኻት ናይ እንታይ ሽሙ፣ ያኒ 1000 ድዮም፣ 100 ድዮም፣ 10 ድዮም፣ 10,000 ድዮም፣ እዚኣቶም ሲ ያኒ ወሲኖም ድዮም እዚ ክርግስ ኣለዎ እንድሕሪ ኢሎም፣ ያኒ ብኮንሰንሰስ ኣብ ሓደ ዕግበት በጺሖም፣ ኣብዚ በጋይቲ ሚሽን፣ መዓርፍ፣ ቬኑ፣ ፕላትፎርም፣ መሪሕነት ገለ ኣብኡ ይዝረብ። ያኒ ንሱ ዋጋ ከም ውጽኢት ክረኣይ ዘለዎ እዩ። ስለዚ ባይረ ባይረ እቲ ፀገምና ከምቲ ዝረእኻዮ ነገር እዩ፣ ከምቲ ዝረእኻዮ ነገር እዩ። ዋላ ኣብዚ ታሽሙ ዝግበር ኣብ ታሽሙ ከማ ብ2 ድዩ ብ20 ድዩ ገለታት ዝግበር ከማን ይከውን የለን። ግን ስቲል ክንመውት የብልና። ክንመውት ስለ ዘይብልና፣ ክንከይድ ዘይብልና፣ እዚ ክፍተን ኣለዎ። እዚ ኮንሰንሰስ ቢልዲንግ ኣገባብ ናይ ግድን ኣይኮነን። ህዝቢ ይውክል ዶ ዋላ ብሄራት ይውክል ዶ ዋላ ገለታት ይኮነ፣ ሃገራውያን ዜጋታት ይውክል ዶ ይውክልን፣ ዜጋታት ካብኡ ዝተዋፅኡ ካብዚታት ዝተገላገሉ ነገራት PhD ኮይኑ ሲ ኣብታ ናይ ቁሸቱ ምክልኻልን ኣብ ገለ ክንዲ ዝምለስ ሲ ናይ ብሓቂ ዜጋ ኮይኑ ሲ ናይ ዜግነትን ናይ ፅባሕ እንታይ ሽሙታትን ነገር ክሓስብ ዝኽእል ሸነኽ፣ እዚኦም ባእታታት እዚኣቶም ግሩፕ ናይ እዚኣቶም እሞ ፍሬም ክገብሩ ዝኽእሉ ከይዝ ስትራክቸራል ኢሹ ናብ ስትራክቸራል ሕቶ በሊሾም ሲ ካብ ፕላትፎርም ኣምፂኦም ሲ ብናይ ሓባሪ ምትዕግጋብ ሓደ ሓባራዊ ዝኾነ መርሆ ክሕንፅፁ ሲ ክኽልክል ዝህሉ፣ ክዕንቅፍ ዝኽእል ጉዳያት ክህሉ የብሉን ዝብል ታሽሙ እዩ። እንተዘየሎ ርዳእኒ፣ ኣነ ይርዳእኒ፣ እቲ ትብሎ ዘለኻ ይርዳእኒ። ግን መልሲ ኣለና ማለት ኣይኮነን። ግን ከዓ ክንበላሓት ኣለና፣ ክንሓስብ ኣለና፣ ሓሳብ ክንምፅእ ኣለና፣ እዚ ሓሳባት ክንኩስኩሶ ኣለና፣ ሓርኮትኮት ክንብለሉ ኣለና፣ ክንፅዕረሉ ኣለና ንማለት እዩ። በዚ ኣብዚ ስለ ዝተዓንቀፍካ ተስፋ ቆሪፅካ ብኡ ጌርካ ክትከይድ የብልካን። ላይፍ ኮንቲኒስ፣ ሰብ ይመውት፣ እቲ ዘሎ ግን ይነብር። I think ገለ ተናኺፈ ክኸውን ይኽእል፣ ግን ናይ መልሲ ኣይብኩን። ናይቲ ቁሩፅ ዝኾነ መልሲ የብልናን። ኣነ በቃ እታ ሕቶ ናይ ኮንሰንሳስ ካብቲ ቀንዲ ሓፈሻዊ ነገራት ኣብቲ ክኣቱ ክጅምር ከለኹ እውን ኢለ እየ፣ ኣብ ስነ ሓሳብን ኣብ ኮንሰፕት፣ ኣብ ሓሳባት ዝተርገዘ ነገር እምበሪ ኣብ ናይ ፕራክቲካል ኣብ ህልዊ ኩነታት ህለዊ ፀገማት ከማን ብዙሕ ኣትኪልና ክንዛረብ ምናልባት ኣይጥዕመናን ይኸውን ኢለ እውን ኢሻራ ወይ ከዓ ምልክት ሂበ ነይረ እየ። ወዲአ ኣለኹ። Thank you. Thank you እስማኤል። እወ ባይረ፣ ኣብቲ መወዳእታ ናይቲ ርእሰ ወግዕና እንታይ ኢለ ስፊረ ነይረ? ኣብዚ ደንበ ተቃውሞ ኸ ብኸመይ ክስርሓሉ የገድስ? ሕጂ እስማኤል ንፅባሕ ዝምልከት እዩ ክብል እንከሎ ክልተ፣ ሓደ እዚ ተቃውሞ ደንበ ክገብሮ ዝኽእል ክልተ፣ ሓደ ካልኣይ ኣብ ውሽጢ ሃገር ዘሎ እቲ ኩሉ ክጥቀስ ዝፀንሐ ፍልልያት፣ እዚ ምልኪ እዚ ኣብ ስልጣን ካብ ዝመፅእ እዩ። ስለዚ ሕጂ ኸ ድሕሪኡስ how do we tackle it? እቲ ኮንሰንሰስ ወይ ሓባራዊ ስምምዕ ናይ ኩሉ ሕብረተሰባትና ከም ባህሊ ኮይኑ ክሰርሓሉን ክግልገለሉን ዝፀንሐ፣ ሕጂ እውን ንክህልዎ ዝኽእሉ ንኣሽቱ ይኹኑ ዓበይቲ ፍልልያት ብኸመይ ይፈትሓሎም? እዚ እዩ። ሕጂ ቀሊል ከ ኣይኮነን። ኣነ ቅድሚ ሕጂ ጠቒሰ ነይረ። ኣብ ሓደ ዓዲ ሲ ክልተ ዓዲ ተባኢሶምስ ብመሬት፣ እቶም ሓደ ነቲ ካሊእ፣ ካብቲ ሓደ ሰብ ቀቲሎም። ሕጂ ብሰንኪ እዚ ናብ ወረዳ ፍርዲ ቤት ከይዶም፣ ይግባይ ተባሂሉ ናብ ኣውራጃ ፍርዲ ቤት ከይዶም፣ ይግባይ ተባሂሉ ናብ ጠቅላይ ፍርዲ ቤት ኤርትራ ከይዶም፣ ይግባይ ተባሂሉ ዙፋን ችሎት ኣዲስ ኣበባ ተመሪሑ። ሕጂ ጀብሃ እቲ ጉዳይ ምስ በፅሓቶ 75 እዩ። ሓደ ተጋዳላይ መዲባትሎም፣ ሓደ ካድር፣ ወል እዚ ጉዳይ እዚ ክፍታሕ ኣለዎ ኣብ ዝለዓለ ደረጃ ከይበፅሐ ተባሂሉ፣ እቲ ተጋዳላይ ከይዱ ንክልቲኦም ዓዲ ኣኪብዎም ማለት እዩ። እዚ ተኣኪቦም ኮፍ ክብሉ ምድላዮም እውን ንባዕሉ እቲ ካሊእ ነገራቶም ኮንሲድ ይገብሩ ኣለዎ ማለት እዩ። ስለ ዝኾነ ብዙሕ ሕቶ፣ I mean ገለፃ ከየቕረብኩ በታ ሕጊ ዘቖምኩማ ዲኹም ትግዝኡ ኢልዎም ነቶም ዓዲ። እወ። እሞ ክልተ ነገር ክፍታሕ ኣለዎ ሕጂ። እንታይ በሃልቲ እዮም እቲኦም ድሕሪ ደም ምፍሳሶም ውፁ ካብ መሬትና ኢሎሞም ማለት እዩ። እቲኣቶም ከዓ ደቂ ኣርብዓ ኢና። በቲ ናይቲ ሰፊሮምሉ ዘለዉ ዓድን ወረዳን ሕጊ ደቂ ኣርብዓ ኢና። ምኽንያቱ ሓደ ሰብ ኣብ ዘይዓዱ መፅዩ ልዕሊ 40 ዓመት፣ 40 ወይ ልዕሊኡ እንድሕር ደኣ ተቐሚጡ፣ ጀብሃ ድሕሪ 10 ዓመት ኢላ ዘመሓየሸቶ ማለት እዩ። ደቂ ዓዲ ኢና፣ ኣይንኸይድን። ሓደ እዚ። ስለዚ ንሱ ወይ ብሕግኹም ትግዝኡ እንድሕር ኮይንኩም፣ እዞም ሰባት እዚኦም ልዕሊ 40 ዓመት ኣብዚ ነቢሮም ወሊዶም ተዋሊዶም እዮም። ስለዚ ካብዚ ውፁ ክትብልዎም ኣይትኽእሉን ኢኹም። ካልኣይ ናይቲ ደም ምፍሳስ፣ ብመሰረት እቲ ልምዶም፣ ወል ሓዲኹም ጓል ሃቡ፣ ሓዲኹም ወዲ ሃቡ። ብኸምኡ እዩ ዝፍታሕ ነይሩ እቲ ሽግራት። ሕጂ ክልቲኦም እንድሕር ደኣ ተመራዕዮም፣ ሕጂ መን ንመን ክቐትል ይውዳእ። ከምኡ ገይሩ ወዲኡ ዓሊፎም ድሕሪኡ ሽግር ዝበሃል ኣትዮም ኣይፈልጡን። ስለ ዝኾነ እዚ ዓበይቲ ነገራት እዩ፣ which is full consensus ነይርዎ ናይቲ ክልቲኡ ዓድታት ማለት እዩ። እቲኦም ተቐቢሎሞ ብሕጎም መሰረት ስለ ዝመጎትዎም ማለት እዩ። ክልቲኦም ከዓ ነቲ ብመውስቦ ከምቲ ልምድታትና ይዕረፈልና ዝበሎ ከዓ ብኡ ዓሪፉ ማለት እዩ። ስለዚ እዚ እዩ እቲ ዝጠፊእዎ ዘሎ እቲ ሕብረተሰብ ክብል ኢለ። ቅድሚ ብኡ ምብፃሕና እምበኣር እታ ዝጠቐስኩዋ ኣብ ቃልስና ክንግልገለሉ ዶ ንኽእል? ሕጂ እዚ ናይ ሎሚ ከም ማሕቆን ኢና ኣቕሪብናዮ። ከም ማሕቆን ንሱ ከዓ እንታይ እዩ? ነገር ፀባ እናሓቆንካ እናሓቆንካ ኢኻ ተፃዕዮ። ምስ ፀዓየ ከዓ ጠስሚ ይህብ ማለት እዩ። ስለዚ እዚ ናብቲ ዝቃለስ ዘሎ እናበፅሐ እንድሕር ከይዱ ከለዓዕሎ ክኽእል እሞ እቲ ፍልልያት ዘለዎ ኣብ መንጎ ውድባት ምንቅስቃሳት ዝተፈላለዩ ወዳድባታት እናረኣየ ኣብዚ ከይኣተና ዝስራሕ ነገር ኣይክህሉን እዩ ኣብ ምባል ክበፅሕ ምእንቲ። ምክንያቱ ካብ ዕላማ ናይቲ ኮንሰንሰስ ቢልዲንግ ድሉው ኮይንካ ምስናይ ፍልልያትካ ክትቀራረብ ምዃንካ ፈሊጥካ ኢኻ ትኸይድ። ካብኡ ተበጊሶም እዮም ከዓ ናብቲ ዝዓበየ ዕላማ ዝኸዱ ማለት እዩ፣ ኣብ ዝተፈላለየ መዳያት፣ ፖለቲካሊ ጥራሕ ዘይኮነ። ስለ ዝኾነ እወ ክብለካ ኢለ፣ እዚ ክሓቕነና ክኽእል ምእንቲ፣ ክንሓስበሉ ክንክእል ምእንቲ እሞ ናብኡ ገፅና መገዲ ተፀረግና እዩ። ብርሃነ ኪዳነ። ብርሃነ ኣለኻ ዶ? ኣለኹ፣ ኣለኹ ዘሩ። ኦራይት። ሰላም። ድምፅኻ ኩሉ ሓፍ ኣብላ፣ ቅረብ ናብቲ። ካሜራ የብለይን። ኖ፣ ኖ፣ ድምፂ፣ ድምፂ። ድምፀይ፣ ኦኬ፣ ድምፀይ ተውፀኹ ይሓይሽ ምስሉኒ እዚ። ኦኬ፣ ሕጂ ኸ? ፅቡቕ። ያ። እወ። ሰላም ኩልኹም። ቴንኪ ኻ ዘርኡ፣ ከምዚ ዓይነት ኣገዳሲ ሓሳብ መፂኡ ክንካታዕ ዕድል ምኽፋትካ። እስማዒል ከኣ ኣብቲ ምቕራብካ ጥራሕ ዘይኮነስ ኣብተን ዝተሓተትካየን ሕቶታት ኣብ ምምላስካ ኣዝዩ ሰሓቢ መሳጢ ዝኾነ ናይ ዲስካሽን ቀራርባ እያ። ሓሳብ ኣቕሪብካ ሎም ምሸት። ሕጂ ኣነ ክመጽእ እንከለኹ፣ ክሪኣ እንከለኹ፣ እቲ ኮንሰንሰስ እንታይ እዩ ትብል ስለ ዝነበረት፣ ኣነ ከም ኮንሰፕት፣ ከም ሓደ ኮንሰፕት ክንካትዓሉ፣ ክንማየጠሉ፣ ኣፍልጦና ከነማዕብለሉ ተቕርቦ እዩ መሲልኒ እምበር፣ ከምዚ ሕጂ ባይረ ኣልዒልዎ ዝጸንሐ ነጥቢ ንሓደ ፎርሙላ ወይ ሜካኒዝም ኣፕሊካብል ንኽኸውን ተቕርቦ ዘለኻ ኮይኑ ኣይተሰምዓንን። ኣረዳድኣይ ነቲ ኮንሰፕት ከመይ ዳይጀስት ንገብሮ፣ ካልኣይ ጥራይ ኣባና ዘይኮነሲ ዋላ ንመጽናዕቲ እውን፣ ንኣብነት ኣብ ዘለኹዎ ሃገር ነዚ ፓርላሜንት ዲሞክራሲ፣ ኣይ ሚን፣ ሪፕረዘንታቲቭ ዲሞክራሲ ገለ ዓይነት ካብዚ ዝማዕበለ ነገር ክግበረሉ ዝኽእል ኣብ 2020 ኣይ ቲንክ ንብዙሓት ሪሰርቸርስ ከም ስራሕ ዓዲሎሞም። ስለዚ ኣየናይ ታይፕ ኦፍ ዲሞክራሲ እንተተኸተልና ይሓይሽ? ዲፈረንት ምፅኦም መዓት ኮንሰፕትስ ኣምፅኦም ንዲሞክራሲ ኤክሰርሳይስ ንክገብርዎ። ሕጂ በዚ ደረጃ እዚ እየ ርእየ ነይረ እቲ ከም ሓሳብ ክቐርብ ከሎ። ሕጂ ኣፕሊካብል ንክኸውን እንተ ደኣ ኮይኑ ግን ኣይ ቲንክ ሕጂ ትንክፍ ኣቢልካዮ ሓደ ነገር፣ ንኣብነት እዚ ኣብ ኤርትራ ዘሎ ስርዓት ክሰዓር ኣለዎ ድዩ የብሉንሲ፣ ዛቱ ኣብ ኮንሰንሰስ በፂሕናዮ ዶ ኣይበፃሕናዮን ኣብ ምባል ኣቲኻ። ሕጂ ከምኡ እንተ ደኣ ኮይኑ እሞ ፎርሙላ እዩ ዝቐርብ ዘሎ ማለት እዩ። ሓደ ሜካኒዝም ንስምምዓት ንኩላትና ነቶም ተቓለስቲ ናይ ፍትሒ እንብል ሓደ ፎርሙላ ወይ ሓደ ኣፕሊካብል ዝኾነ ሜካኒዝም ክቐርበሉ ዝኽእል ይርኢ ድዩ ዘሎ እስማዒል ኣብ ምባል ኣትየ ማለት እዩ። ሕጂ ክትገልጾ እንከለኻ ነቲ ዲሞክራሲ፣ ነቲ ኮንሰንሱስ ቢልዲንግ ብምንታይ ገሊጽካዮ? እቲ ቨሪ ፕሮስ ዝኾነ ወይ ቨሪ ፖዘቲቭ ሳይድ ናቱ ሃርሞኒ ኣምጺኻ፣ ኮላቦራቲቭ እዩ ኢልካ፣ ቮይስ ሄርድ ይኸውን፣ ናይ ኩሉ ድምጺ ክስማዕ ከም ዘለዎ ይገብር ኢልካ፣ እቲ ዲሲዥን ሜኪንግ እውን ናይ ሓባር ይኸውን። ሕጂ ፖዘቲቭ ፊሊንግ፣ ከምታ ካብ ላቲን እያ መጺኣ ገለ ኢልካ ክትገልጻ ዝፈተንካ፣ ፖዘቲቭ ፊሊንግ እናፈጠረሉ ነቲ ኣካሉ ነቲ ግሩፕ እውን ይኸይድ ማለት እዩ። ሕጂ እንተ ደኣ ከም ሓደ ፎርሙላ ተቕርቦ ሃሊኻ፣ ሜካኒዝም ተቕርቦ ሃሊኻ ንኣፕሊካብል ንክኸውን፣ እዚ ካሊእ ይመስለኒ። ኣይ ቲንክ ከምቲ ዝበልክዎ፣ ምናልባት ከምዚ ጀሚርካዮ ዘለኻ ቫሪያብልስ እናቐረበ ከይዱስ ነተን ቫሪያብልስ ሓደ ሓደ ምርኣዩ ከድሊ እዩ። ካልኣይ ነዚ እውን፣ I don't know፣ ከይነውሕ ደኣ እምበር ንኣትዎ ኮይና ኩሉ ግዜ ሲ ኣብቲ ክቐርብ ከሎ ሜካኒዝምስ፣ ፕላትፎርምስ፣ ፕሮፖዛልስ ክቐርብ ከሎ ኣብ ምንታይ ነጥብታት እዩ ክሰማማዕ ዘለዎ እናቐረበ እዩ ዝኸይድ። ንኣብነት እዚ ህዝብና ክድሕን ከም ዘለዎ፣ ሃገርና ክድሕን ከም ዘለዋ፣ ፍትሒ ክመጽእ ከም ዘለዎ፣ ስርዓተ ሕጊ ክግበር ከም ዘለዎ ወዘተ ዝኣመሰለ ነጥብታት ሲ ከም ቫሪያብልስ እናቐመጥናዮ ንኸይድ ኢና። ሕጂ ነዚ ኮሽን ትገብሮ እንተ ደኣ ሃሊኻ ከም ቫሪያብልስ፣ ምናልባት ከም ቫሪያብልስ ኮይኑ ክኾነሉ ዝኽእል ኣሎ። ግን ሕጂ ኣነ ኣብቲ ኮንሰፕት እየ ድህብ ስለ ዘለኹ፣ ነዚኣ እስማዒል ብሸነካ ካብቲ ዘንበብካዮን ረኣኻዮን ገለ ዓይነት ፕሮስ ኤንድ ኮንስ ናይ ኮንሰንሰስ ቢልዲንግ እስከ ክትርኢ ፈትን። እንታይ እቲ ፖዘቲቭ ሳይድ ናቱ ወይ እቲ ፕሮስ ናቱ፣ ኣየናይ ኸ እቲ ኔጋቲቭ ወይ ኮንስ ናይ ኮንሰንሰስ ኢልካ ትሪኦ ነገር ንስኻ እንታይ ኣሎ? ዓንተወይ ኣልዕል ኣቢልዎ ነይሩ፣ ዕቑባይ እንታይ ከምጻልካ ፈቲኑ፣ ንባዕሉ እዚ ኢንዲቪጁዋሊስቲክ ኣረዳድኣን ኮሌክቲቭ ዝኾነ ኣረዳድኣን ብሓደ ሸነኽ ይመጽእ ድዩ? እቲ ኢንዲቪጁዋል ድዩ ክረአ ዘሎ? ምክንያቱ ኮንሰንሰስ ኩሉ ግዜ ኣብ ሓደ ግሩፕ፣ ኣብ ሓደ ከም ዝተምጽኦ ዘለኻ ፒፕል፣ ሃገር ወዘተ እናመጸ እዩ ዝኸይድ። ሕጂ ኣየናይን ዝብል ሕቶ ኣብ ካልእ ከእቱ እዩ ዝኽእል፣ ኣብ ካልእ ኣርጉሜንትስ ከእቱ ዝኽእል ነገራት እዩ ዕቑባይ ኣቕሪቡ መስለኒ። እቲ ኣነ ከም ኢንዲቪጁዋል ድየ ኮንሰንሰስ ገይረ ኣብ ናተይ ኮንሸስነስ እዚ ከሕድሮ ዘለኒ ወይስ ብዓይኒ ሃገር፣ ብዓይኒ ህዝቢ እየ ክሪኦ ዘለኒ ዝብል ነጥቢ። እስከ ብሸነካ ከም ኮንሰፕት እንታይ እቲ ፕሮስ ኤንድ ኮንስ ኦፍ ኮንሰንሰስ ኢልካ ትሪኦ? Thank you. Thank you ብርሃነ። Thank you ብርሃነ። I think ካብ መጀመርያ ምሳና ነርካ እንተኾይንካ፣ ኣነ እውን ኣብቲ መጀመርያ ኣትየ ነይረ። ኣብዚ ስፔሲፊክስ ወይ ከዓ ኣብ ስርዓታት ኣብ ገለ ኣብ ገለ ምናልባት ክታሽሞ ክኸውን ማለት ሲ፣ ያኒ ብሮድ ዝኾነ ያኒ ከምቲ ዝብሎ ዘለኻ ዓይነት ያኒ መንጠቃ ወይ ለበዋ ኣሕሊፈ ነይረ እየ። ግን ከም ሪፍሌክሽን ናይ ዲቴይልስ ናይ ሪፍሌክሽን እቲ ከም ሕቶ ስለ ዝቐረበ ብባይረ ድዩ ዋላ ብዕቁባይ ድዩ ብገለ ድዩ ብረዳእዝጊ ድዩ ገለ ዝቐረበ ሕቶታት ያኒ ከም ሪፍሌክሽን ናይቲ ኮንሰፕትስ ትብሎ ዘለኻ እዩ ዝኾነ። ማለትሲ ኣብ ምምሕዳር ኣብቲ ትብሎ ዘለኻ ኮንሰንሽዋል ዲሞክራሲ ድዩ ሪፕሬዘንታቲቭ ዲሞክራሲ ድዩ ዋላ ما بعرف ኮርፖሬት እዚታት ከይኣተኻ እንከለኻ ከም ኮንሰፕት ሲ ኣነ መቒለዮ እየ። ያኒ ኣብ ክልተ ነገር፣ ሓደ እቲ ቫሪያብልስ ንብሎ ዘለና ጉዳያት ኣብ ገቨርነንስ ዝምልከት ነገራት ብዝፍታሕ ነገራት እዩ። ያኒ ማለት እቲ ቫሪያብልስ ንብሎ ዘለና እንታይ እዩ? ያኒ ፖሊሲስ፣ ሪሶርስ፣ ዩቲሊቲስ ናይቶም ሕብረተሰብ ዝምልከት ድዩ ገለ ድዩ፣ በዚ ዝምልከት ነገራት ያኒ ተለዋዋጣይ ስለ ዝኾነ ወይ ከዓኒ እቲ ፍልስፍናታት ዘምፅኦ ዝተፈላለየ ኣፕሮቻት ናይ ምምሕዳር ናይ ነገር፣ ምምሕዳር ናይ ሪሶርስስ፣ ምምሕዳር ናይ እንታይ ሽሙ ስለ ዘሎ፣ ያኒ ብኡ ደረጃ ያኒ ካብ ግዜ ናብ ግዜ ክለዋጥ ዝኽእል ቫሪያብልስ እዩ። እዚ ከዓኒ እቲ ሊበራል ዲሞክራሲ ወይ ከዓ ሪፕሬዘንታቲቭ ዲኻ ክትብሎ ዋላ ገለ ዲኻ ክትብሎ ዋላ ኮንሰንሽዋል ዲፕሎማሲ ዲሞክራሲ ከማን ይኹን ኣብዚ ንኣብነት እዚ ኮንሰንሽሽን ኣነ ዝብሎ ዘለኹ ሃገር ያኒ ቤኔሉክስ ዓድታት የቴንሲ ኣብኡ እየን ኣብዚ ኣብ ኮንሰንሽዋል ዲሞክራሲ እየን ተመስሪተን። ያኒ እቲ ኮንስቲቱሽንስ ናተን ኣብኡ ዝተመርኮሰ እዩ። ያኒ ኣብኡ ዝተመርኮሰ እዩ። ኣይ ሆፕ ብዙሕ ኣንቢብካ ክትከውን ኣብዚታት። ያኒ ኣብዚ እውን ብዙሕ ንዛረበሉ ኢና። ያኒ ብሕልፊ ግርማይ ዘሚካኤል፣ ግርማይ ዘሚካኤል ወላታ ብዙሕ ግዜ ይዛረበሉ እዩ። ኣነ እውን ብዙሕ ግዜ ኣብዚ ንራኸበሉ ግዜ፣ ኣብዚ ገዛውቲ ንዕለለሉ ግዜ፣ እዚ ናይ ቤኔሉክስ ናይ ኮንሰንሽሽን ያኒ ንዛረበሉ ኢና። ያኒ ብታሽሚታት ያኒ እዚ እውን ኣሎ። ያኒ ግን ኣብቲ ናይ ዲቴይል፣ ኣብቲ ናይ ገቨርነንስ ዲቴይልስ ክትኣቱ እንከለኻ፣ ሎሚ ሶሻል ዲሞክራትስ ይመፁ፣ ፅባሕ ሊበራልስ ይመፁ፣ በቲ ይመፁ፣ በዚ በቃ ኣብኡ ክውገን ዝኽእል እዩ እቲ ጉዳይ። ያኒ እዚ ግን ኣነ እቲ ዝከትክለሉ ዝደለልኩ ወይ ከዓ ከመሓላልፍ ክንርእዮ ዝደለኹ እንታይ እዩ? ያኒ ንኮኤግዚስተንስ፣ ያኒ ከምዚ ናይ ንሕና ገለ ተንጠልጢሉ ዘሎ ናይ ሃገርና ናይ ብዙሕነት፣ ኣነሲ ናይ ብዙሕነት ኣብ ሓደ ዓዲ ብዙሕነት ሃልዩ እቶም ኣካላቱ ነዚ ፍልልያት እዚ ከም ዘሎ እናፈለጡ እንከለዉ፣ ዓጊቦም እንከለዉ፣ ያኒ ዓጊቦም እንከለዉ፣ ነዚ ከም ዘሎ ዓጊቦም እንከለዉ፣ ያኒ ንዕኡ ንኸመሓድርዎ ታሽሙ ዘይምግባሮም፣ ያኒ ገና እንታይ ኣብዚ ኮንሰንሰስ ቢልዲንግ ዘይኣተው ሸነኻት ኣለዉ። ያኒ ናይ ኤርትራዊ ብዙሕነት ሲ ገለ ግድን ኣይኮነን ሲ በዚ ብዙሕነት ዋላ ብውድባት እንወስዶ ዝነበርና ብየዋ ደረጃ ድዩ ዋላ ብገለ ደረጃ ድዩ እቶም ኣብ መሪሕነት ዘለዉ ዝውስንዎ ወይ ከዓ ኣብ 4 ዓመት ድዩ 6 ዓመት ዝገብሮ ጉባኤ ኣብኡ እቶም ኣባላት ናይቲ ውድብ ኮንሰንሰስ ስለ ዝበፅሑ ዘይተዛዕገቡ ወይ ከዓ ብማጆሪቲ ማይኖሪቲ ስለ ዝዛዘሙ ኮንሰንሰስ ተገይሩ ማለት ኣይኮነን እያ። ተገይሩ ማለት ኣይኮነን። ያኒ ስለዚ እቲ ተኣሽሙ ያኒ ስትራክቸራል ሲ ሃርሞናይዜሽን ሚቹዋሊ ሪኮግናይዝድ፣ ሚቹዋሊ ማለት እቶም ኣካላት ናይቲ ፍልልይ ናይቲ ብዙሕነት ይቕበልዎ እዮም፣ they recognize it, but ኮንፍሊክቲቭ እዩ ከዓ። ኮንፍሊክቲቭ ስለ ዝኾነ፣ ተራፃማይ ስለ ዝኾነ፣ ነዚ ከተዓርቕ ዝኽእል ትሩስ ነቲ ሓደ ትሩስ እዩ። ንኣብነት ነቲ ኣካል ናይቲ በዓል ብርኪ ንዕኡ እቲ ዝብሎ ዘሎ ትሩስ እዩ፣ ሓቂ እዩ። ሓቂ ስለ ዝኾነ ያኒ ክመክኽ ወይ ከዓ በቲ ክዕብለል ኣይደልን እዩ። እንታይ እዩ ዝደሊ? ወይ ሓደ ንኽልቲኡ ከተዓርቕ ዝኽእል ብዘተን ብማዕርነት ዝተበፅሐ ስምምዕ ይደሊ እዩ። ስምምዕ ይደሊ እዩ። ያኒ እዚ እቲ ሓደ መገዲ እዩ፣ ሓደ መገዲ እዩ። ንኣብነት ከነጭራሹ ሲ ተኣኪብካ ሲ ምስ መን ይበዝሑ ገለ ፅቕጠት፣ ናብ ፅቕጠት ዘምርሒ ኣውቶሪቲ እንተዘይኮይኑ ብማዕረ ከካይደካ ዝኽእል ኣውቶሪቲ፣ ኣውቶሪቲ ክገትእ ዝኽእል፣ ከመቁሕ ዝኽእል ሕግታት ብማይኖሪቲን ማጆሪቲን ክተምፅእ ኣይትኽእልን ኢኻ። ስለዚ እቲ ቀንዲ ዕላማ ናይቲ ትብሎ ዘለኻ ነዚ ኮንሰፕሽዋል ታሽመ ንሱ ስለ ዝኾነ በጋ ድሕሪ ምዝርዛሩ ኣነ ኣብኡ ኣኸይደ ናይ ኮንሰፕሽዋል ናይ ምሕሳብኒ ናይ ተግባራዊ ካፓሲቲስ፣ ተግባራዊ ናይ ምግባር ናይቲ ኮንሰፕትስ ወይ ከዓ ናብቲ ኮንሰፕሽዋል ኢሹስ ተግባራዊ ናይ ምግባርኒ ብኡ ቢልካ ከዓ ሞቢላይዝ ጌርካ ጎስጓስ ጌርካ ሲ ንክትውድብን ሲ ኣብዚ ደፊሸንሲ ኣሎ ዝብል ብኡ እየ ኣጠቃሊለዮ ነቲ ነጥብታት ኣብቲ ላዕሊ ዝተጠቕሰ ጠቂሳት እያ። يعني definitely you read English, I think, yeah, deficiency of conceptual practical capacities for mobilization and organization። እዚ ይጎድለና ኣሎ። እዚ እንድሕር ደኣ ዘይሃልዩ፣ እዚ ኮንሰፕት እዚ እንድሕር ደኣ ዘይተዓጢቃ፣ يعني ናብኡ ናብቲ ከም ኮንሰፕት ኦፍ ኮንፍሊክት ሪዞሉሽን ወይ ከዓ ናይ ግርጭት ኮንፍሊክት ዝኾነ ኢሹስ ናይ ምምሕዳር ናብኡ ክትበፅሕ ኣይትኽእልን ኢኻ እዩ እቲ ቀንዲ እንታሽሞ። ኣዘርዋይስ ኣነ እቲ ትብሎ ዘለኻ ሓቂ እዩ፣ ግን እቲ ዝሃብክዎ ናብዚ ኣብ መጨረሻ ናብቲ ዘዚኻ ኣለኻ ዝበልካዮ፣ ያኒ ከም ዲቴይልስ፣ ነቲ ኮንሰፕትስ ኣብኡ ተቐሚጡ ዘሎ ዕብይ ዕብይ ዝበለ ከም ኖትስ ኣብኡ ኮፍ ኢሉ ዘሎ ንዕኡ ዘንፀባርቕ ሕቶ ስለ ዝኾነ ንዕኡ ድማ ከዓኒ ገለ ሽወያ ፍለሽ ክህልዎ፣ ኣዕፅምቲ ጥራሕ ክንዲ ዝኸውን ፍለሽ መታን ክህልዎ፣ ስጋ መታን ክህልዎ እሞ ነቶም ሓተቲ ያኒ ሽወያ ያኒ መገዲ ክህቦም በዝኽእል ያኒ ፕራክቲካል ክኸውን ዝኽእል ያኒ እቲ ፅሩይ ዝኾነ ያኒ ማለት ፃዕዳ ዝኾነ ቲዮሪ ጥራሕ ክንዲ ዝኸውን ኣብቲ ፕራክቲካሊቲስ ከዓኒ ክኣቱ ከም ዝኽእል ንምብራህ ጥራሕ እዩ። ያኒ I think I hope I have answered partly at least ያኒ ናትካ ሕቶ። ሓው ኪዳ ብርሃነ፣ thank you። ባይረ እንታይ ኢሉና ኣሎ? እቲ ጸገም ናይቶም ኤሊት ኣንቃሕቲ ኣካላት ናይቲ ሕብረተሰብ ኮይኑ ይስምዓኒ። ሃይማኖት ይኹን ወገን ትሕቲ ሃገር ፖለቲካዊ መሳርሒ ጌርካ ናይ ምውሳድ፣ በዚ ኣቢሉ ኸዓ እቲ ሓፋሽ ኣብ ዘይምትእምማን ክኣቱ ምግባር ኮይኑ ይስምዓኒ ኢሉና ኣሎ። ኣብዚኣ ክበርሃሉ ተኣሽሙ፣ ኣነ እኮ እዚኣ ገሊፀያ እንድየ ግዲ፣ ምናልባት ኣምሊጣቶ ትኸውን እምበር እዩ። ያኒ ኣብ 1964 ኣብ መንጎ ጀብሃን ኣብ መንጎ ሓረካን ዝተኸበ ብተራፃምነት እዚ ፌይለር እዩ። 1998፣ 1982 ዝመፀ ሓደ ፌይለር እዩ። ድሒርኡ ግን እዞም ትብሎም ዘለኻ እዮም ተረኪቦሞ እቲ ጉዳይ። ኣብ መጨረሻ ኣብዚ ዘለናዮ ኩነት ኣብፂሑና ዘሎ ኤግዛክትሊ እዛ ትብላ ዘለኻ እያ። ምክንያቱ እዚ ኮንሰንሰስ ቢልዲንግ እንድሕር ዘየልዩ እሞ ብሓባር ከጓዕዘካ ዝኽእል ናይ ሓባር ውሳኔታት፣ ናይ ሓባር ተኣሽሙታት እንተዘየልዩ፣ ተበለፅትኒ ያኒ ኦፖርቹኒስትስ ከም ሓለይቲ ተመሲሎም ንእግረ መገድና ኣብቲ ዓዋተ.com ብዛዕባ ሪቪው ናይ ንሕና ንዕላማና ጀሚሩ ኣሎ ሳልሕ። ኣብኡ ኣርጉመንትስ ኣሎ። ንኣብነት እዚ ሲ እዚ በዓል ኢሳያስ ክጅምሩ እንከሎ ሲ ነቲ ሕብረተሰብ ብግርህና ረኺቦሞ ሲ ንዕኡ ዝሕለቑ ዘለዉ ንዕኡ ታሂሙ ዝኾኑ ንዕኡ ከጥፍእ ዝኽእል ሸነኽ ኣበይ መፂኡ ኣሎ ዝብል ታሽሙ ገይሮም እዮም። እንታይ እዩ እዚ ከዓ ኣብ ምንታይ ኣብፂሑካ እዩ? ኣብ ምንታይ ኣብፂሑ? ኣብ መጎስጓስን ኣብ ገለን ኮይኑ ብጌጋ ታሽሙታት ኮይኑ ገርሀኛ ዝኾነ ህዝቢ ኣኸቲሉ ኣብዚ ሒዝናዮ ሕጂ ኣቲናዮ ዘለና ዲክታቶርያነት ኣብፂሑና እያ። ሓደ ካብቲ ታሽሙ እያ። ሓደ ካብቲ። ስለዚ ባይረ that is exactly what I am saying, exactly ከምኡ እየ ዝብል ዘለኹ ኣነ። ማለት ተራፃማይ እዩ። ካብታ ቀፅሪ ተኣሽሙሲ ስጋቢ 1993 ያኒ ጀነራል ሬፈረንደም ኣብ መንጎ ዘን ክልተ ተኣሽሙታት ዝነበረ ፌይለር ን ተራፃሚን እዩ። እሞ ስለምንታይ ተራፃሚ ኮይኑ? ምክንያቱ ብምርፃም ጥራሕ እንተዘይኮይኑ ሲ ብኮንሰንሰስ ብዘተን ክኸዱ ዘይደልዩ ሰባት ስለ ዝተረከብዎ እቶም ኤሊት እዮም ከዓ እቲ ዝበሳያ። ሕጂ እውን እዚ ንሜዳ ናይ ኣንፃር ህግደፍ ናይ ምቅላሲ ዳሽሙ ዓንቂፉ ዘሎ ድሕሪ ደኣ ብልክዕ ብኢንተሌክቹዋል ኣገባብ ብንፅህና ክንዛረቦ እንተኮይንና ንሱ እዩ ዝቕፅል ዘሎ፣ ንሱ እዩ ዝቕፅል ዘሎ። እዚ እንድሕሪ ውድብ ሒዝካ ንውድብካ ትከላኸል ኣለኻ። ኣነ ይከላኸል እንዲ፣ ኣነ እኮ ጭው ዝበልኩ ካድር ናይ ውድብ እየ፣ ናይ ውድብ እየ ነይረ። ንከላኸለሉ ነይርና እኮ ኢና። ሕጂ ላኪን ኣብታ ፀገም ምስ መፀት ካብዚ ክንወፅእ ኣይከኣልናን። That is our problem። I think እዚኣ ምናልባት ብሰፊሑ ክንዛረበላ ትግባእ ነገር እያ። ባይር ሓዛ ኩሉ ግዜ ሓንሳብ ኣለና። Thank you። Thank you, thank you። ሃብተ ጊዮርጊስ ኣኻዐ። የቐንየልና ምምሕዳር፣ ርእሲ ምምሕዳር ሓው ዘርኡ። ድምፂ ድምፂ። ንባሻይ ትቆፅዖ ዲኻ ዘለኻ ዋላ እንታይ? ኦኬ። ኖ፣ ባሻይ። መስለኒ። ሃብተ ጊዮርጊስ። እዝንና እውን ሸንጊሉ ኣሎ ሃብተ ጊዮርጊስ። ፅቡቅ ኣለኻ። ናተይ ጉድለት እያ መስለኒ። እወ፣ ምምሕዳር ንጋባእ የቐንየልና። ርእሰ ምምሕዳር ንጋባእ ሓው ዘርኡ ብፍላይ፣ ኣብ ርእሲኡ ስታዝ እስማዒል፣ ዓብዪ ኣርእስቲ፣ ንነዊሕ ዝረኣየ፣ ከም ኣስተምህሮ ብልክዕ ቦትኡ ክኸውን እዩ። ናብ ተግባር ኣለዋውጠኡ የግዲ ምስ መድረኽና ክንወስዶ ኣገዳሲ ይመስለኒ። ኣብ መስመር ናይዚ ሓው ባይረን ሓው ዕቑባይን ዝብሎ ዘለዉ ዓይነት እያ። ኣነ እውን ተወሳስዳይ ማለት እቲ ናይ ትሕዝትኡ ዝምልከት እቶም ምሁራት ክውድኦ ክእሉ፣ በይኑ ዋላ ስታዝ ጠፋእ ኣለኻ። ጠፊኡ ኣሎ፣ ኣይሰምዐ ኣለኹን ኣነ። ማይክ ዓፅዋ ኣሎ፣ ማይክ ሚዩት ፈታ። ኮይና ኣላ። ያ። ሶሪ፣ ኣበይ ነይረ እንደ ኣብቲ ቴዎሬቲካዊ ትሕዝትኡ እቶም ክእለት ዘለዎም ስታዝ እስማዒል እውን ዝያዳ እንዳደፈ ክዓሙቕ ዝኽእል ስለ ዝኸውን ኣብኡ ብዙሕ ሽግር የብለይን። ብጣዕሚ እኳ ደኣ ዓቢ ትምህርቲ ንቕድሚት ንነዊሕ። ስለዚ ንሃገር ደረጃ ዘይኮነ ነቲ ሕብረተሰብ ኣብ ሃገሩ ከመይ ሰላም ክነብረሉ ዝኽእል ትሕዝቶ ብምዃኑ። ስለዚ ናብቲ ናይ ሎሚ ናይ ተግባር ደረጃታቱ ክደፍእ ዝደልዮ ግን እንታይ እዩ? እቲ ንበል ብዙሕ ኣስተምህሮን ፅሑፋትን መሰጋገሪ መድረኻት ዘትኮረ ብዙሕ ሓይሊ ኣብኡ ይጠፍእ። ኣብ መደረታት፣ ናይ ቅድሚት መደረታት ኣገዳሲ እውን እንተኾነ ብዙሕ ሓይሊ ይጠፍእ። ነዚ ሕጂ ዘለና መድረኽ ዝኸውን ሓይሊ ኣይሳተፎን ጥራሕ ዘይኮነ፣ ከምኡ ዝዓይነቱ ዘሊሉ ዝኸይድ ትሕዝቶታት፣ ዓቕምታት የጉድሞ እውን እዩ። ማለትሲ ተሓባቢርካ እዩ፣ ሓቢርካ ክኽየድ ስለ ዘለዎ። ክጠቅስ እንተኮይነ እንታይ እዩ፣ እቲ ኣብቲ ናይ መሰጋገሪ መድረኻት ዝጠፍእ ፅሑፋትን መደረታትን እንታይ ነዚ ዘለናዮ መድረኽ ሰጊሩ ስለ ዝኸይድ፣ ትኽክል ቦትኡ ይሕዝ ኣሎ ኣይብልን እየ። ብኡ ደረጃ ኢና እቲ እዚ ናይ ውድባት ደረጃ ዝኸይድ ናይ ስልጣን ዝበሃል ዘረባ ይነፍስ ኩሉ ሻብ እሞ፣ እቶም ሰባት ኣብ ዘየሎ ግዜ እዚ ስልጣንሲ ዕንቅፈኩም ዶ ዋላ ንኩልና እውን ከም ህዝቢ ይዕንቅፈና ደሎ ዋላ ሓጋዚ ትብሎ ደረጃ እንታይ እዩ? ሓደ ነገር ሚስፕሌስ እንተኮይኑ የድክመካ እምበር ታተ ኣየብለካን እዩ። ሕጂ ብኡ ደረጃ ክረአ ከሎ መድረኻዊ ጉዳያት ዝዕንቅፍ ክኸውን ከሎ ናብ ተግባር ዝልወጠሉ ዕድላት ምርኣይ ምንም ምርጫ ክንገብረሉ እንኽእል ነገራት ኣይኸውንን። እንታይ ሕጂ ብሃገር ደረጃ እዚ እንብሎ ዘለና መደብ ዘየሎ ክነሱ፣ ማለትሲ ይትረፍ ኮንሰንሳስ ንሃገርካ ንህዝብኻ ክትሃንፅሲ ክትዛረብ እውን ቃልካ ዝመሰለካ ከተኽብረሉ ዘይትኽእል፣ ከተቕርበሉ ዘይትኽእል እዋን፣ እዚ መድረኽ እዚ ኣብ ዘሎ ብስም ህዝብን ሃገርን ኣልዒልካ እዚ ምቕራብ እንታይ እዩ? መድረኻዊ እሽና ንገብር ከም ዘየለና ሓባራይ ኮይኑ እግንዘቦ። ትኽክል ግንዘባ ክኸውን ይኽእል፣ ዘይክኸውን ይኽእል። ሕጂ እንታይ እዩ? ብተግባርን ብሓሳብን ኣብ ዕንክይኪ ንወድቕ። ብተግባር ዘየሎ መድረኹ ዘይፈቐዶ ነገር ብሓሳብ እውን ከይተረፈ ይፈላልየካ፣ ዓቕምኻ ይወቅዕ፣ የዳኽም። ስለዚ እቲ ዘሎ እምበኣር ርኽክባት፣ እዚ ኩሉ ዝግበር ፈተነ ማለተይ፣ ብውድባት ይኹን ብክፍልታት ይኹን ብመድረኻት ወይ ውልቀ ሰባት እንታይ፣ ኩሉ ብርኽክባት ዝኸይድ ዘሎ ፈተነታት ዘይበቅዕ ዝገብሮ ዘሎ ምናልባት ሓደ እዚ እዩ። ዘይውሁብ ነገር ዓቢ ግዜን ዓቕምን ይጠፍእ እሞ ነቲ ውሁብ ነገር እውን ክትገብር ዘየኽእለካ ደረጃ የውድቕ። ሕጂ ናይ ህዝቢ ኤርትራን ሃገር ኤርትራን ወኪሉ ዝቐርብ ሓሳብ እንታይ እዩ? ንኣብነት ስታ እስማዒል ቅሬታ ግበረለይ፣ ጠቕሰካ ብኢሞሽን ነቲ ህዝቢ ዝሳቀዮ ዘሎ ኣብ ሃገሩ ኣመልኪትና ኢና እቲ ቃልስና ነካይድ። ነትኡ ዘሎ ሕፅረታት ህዝቢ ዝሳቀዮን ከም ህዝቢ ከም ሓደ ሕብረተሰብ ከነመልክት ከለና ሓደ ጉዳይ እዩ። እቲ ሕጉን ፍትሑን ይጎድሎ ምህላው ፍሉይ ኣካላት እናልዓልና እሞ ኢሞሽናሊ ኣብኡ ሒልካ ነዚ ሕጂ ዘሎ ካይዳኻ ክቐርብ ከሎ ግን ብውክልና ናይቲ ዝሳቀ ዘሎ ህዝቢ ብውክልንኡ ልክዕ ኣብቲ ነዚ መድረኽ ዕንቅፋት ክኸውን ዝኽእል ዘይግዜኡ ዝኾነ ሓይልን ዓቕምን ንወድቕ ምህላውና ኣብነት ይመስለኒ። ሕጂ እንታይ እዩ ነቲ ንሃገርን ህዝብን ዝኸውን ኮንሰንሳስ ከም ትምህርቲ ክቐርብ ይኽእል፣ ዓቢ ብልጫ ክህልዎ ይኽእል። እዚ ኮንሰንሳስ ንገዛእ ርእሱ ኣብ ህሉው ቃልስና፣ ኣብ ህሉው መድረኻዊ ቃልስና ቦታ ስለ ዘለዎ፣ እዚ ህሉው መድረኽና ካብዚ ናይ ኮንሰንሳስ ኣሰራርሓ እንታይ ክጥቀም ይኽእል? ሕቶይ እምበኣር ከቕርባ እንተኾይነ፣ እቲ ሕጂ ስርዓት እዚ ክቕይር ማለት ብሕግን ፍትሕን ዝመሓደር ሕብረተሰብ ክንበፅሕ እሞ፣ እዚ ብኮንሰንሳስ ክህሉ ዝኽእል መትከላዊ ኣሰራርሓ ከመይ ከገልግል ይኽእል? ነዚ ሕጂ ዘለናዮ መድረኻዊ ብሕግን ፍትሕን ስርዓት ንምልዋጥ ፈተነ ንገብር ኣለና ዝበሃል እዚ ኮንሰንሳስ በየናይ ደረጃ ክንጥቀመሉን ሓጋዚ ክኸውን ይኽእል? እዚኣ ሓንቲ ሕቶ እያ። ግን ንዓኣ ክሳብ ክንደይ ልዑል ናይ ነዊሕ ዝረኣየ ኮንሰፕት ስለ ዝኾነ፣ ሓደ ነገር ትዝ ስለ ዝበለኒ፣ ሓደ ግዜ ኣብ ኣኼባ ናይ ፕሮፌሰር መስፍን ናይ ኢትዮጵያ ተሳቲፈስ፣ እንታይ ይብል? ናይ ሂማን ራይት ተኸላኻሊ ኮይኑ፣ ውሽጢ ኢትዮጵያ ኮይኑ ብዙሕ ይሰርሕ ነይሩ። ኣብ መንጎ እቲ ስልጣን ጌና ናይ መለስ ስልጣን ናይ ወያነ ከይደኸመ ከሎ እዩ። ብዓንተብኡ ብዙሕ ባህጊ እውን ናብቲ ኢትዮጵያ ዘቕርብሉ ዝነበሩ እዩ ዝንቀሳቐስ ነይሩ፣ ብሰፊሕ ይንቀሳቐስ ነይሩ። ኣብ መንጎ ፀዊዖም ይብል፣ ፀዊዖም ግዜ ደርጊ ብጩቕ ከይበልካ ኣሕሊፍካያሲ ሎሚ ትንፋስና ተሕልፈና ከምዚ ተድክመና ኣለኻ ኢሎምኒ። ኣነ ኸዓ ዋ ደርጊ ክትኮኑ ተደሊኹም ኣፈይ ክሕዝ ይኽእል እየ። እንድሕሪ እዚ ትብልዎ ዘለኹም ቦታ ክህልዎ ኮይኑ ግን እቲ ጉድለታቱ እንታይ እዩ? ኣነ ኢደይ ሕውሰሉ ነቕፈኩም ጥራሕ ኣይኮንኩ ዘለኹ፣ ከመይ ትብልዎ ዘለኹም ይምዕብል እየ ዝርኢ ዘለኹ ኢለዮም። ግን ክንሰርሕ ኣይከኣልናን ኢሉ ደገ ወፂኡ እቲ ሰሚናር የካይዶ ነይሩ። ኣዘኻኺሩን እንታይ እዩ እዚ ናይ ኮንሰንሳስ ህዝብናን ሃገርናን እናጠቐስና እንተኮይንና ክንጥቀመሉ ጌና ዋላ ኣብ ሃገሩ እውን ሲ ዕድል ዘይረኸበ ዘይመድረኹ ዋላ ምስ መድረኹ ምስ ተኸፍተ እውን ግዜ ነዊሕ ግዜ ክወስድ ዝኽእል። ስለዚ ሎሚ ብውክልና ደረጃ ናብ ኢሞሽንና መፂኡ ከመይ ማኔጅ ይግበርን መንገዲ ይኽፈተሉ ዳ እዩ ክረአ ዘለዎ እምበር ከድክመና ስለ ዝኽእል ናይ ሎሚ ጉዕዞና ብኸመይ እዚ ኮንሰንሳስ ክንጥቀመሉ ንኽእል? ኣገይን ዕንክሊል ከይብላ ኣብዚኣ ከሕፅራ እታ ኮንሰንሳስ ሎሚ እውን ከተገልግል ስለ ትኽእልስ ብኸመይ ክትሰርሕ ትኽእል እያ እታ ሕቶይ። ኡስታዝ እስማዒል የቐንየለይ። ታንክ ዩ ተኻየ። Thank you ኣቶ ገርጊስ for the comments። ኣብ ቦትኡ ዘለዎ ኮመንትስ እዩ። ወላ ሕጂ በጋ መታን ክነሕፅር ሲ ምስዚ ሕጂ ዘሎ ኩነታት ሲ ከመይ እንታይ ከመይ ክኸይድ ይኽእል? ኣብቶ ትንክፍ ኣቢለያ ነይረ ማለት እዩ። ምስ ድምፂ ኡስታዝ ቁሩብ ድምፂ ወስኽ። ድምፂ ዶ ጎዲሉ? ኖ፣ እታ መሳርሒኻ ፅቡቅ እያ ዘላ መስለኒ፣ ጎረሮኻ ጥራሕ። ኣማ ሕጂ ከ ሰምዕ ኣለኹ? እወ። እወ፣ ፅቡቅቲ። ኦኬ፣ ኦኬ፣ ተናኺፈያ ነይረ፣ ምስ ባይረ ዝሓተቶ፣ ዕቑባይ እውን ዝሓተቶ፣ ኩሉ ዋላ ብርሃነ እውን ዝሓቶ ዝነበረ፣ ኣነ ብርሃነ ኪዳነ ዝሓቶ ዝነበረ። ጠብዓን we don't have፣ ያኒ ንሕና ኣብ ሊምቦ ኢና ዘለና ኣብቲ ገርጊስ፣ we all know፣ ያኒ ሲ ኣብቲ ጽንኩር ኩነታት። The only thing is ኢጅቲሃድ ወይ ከዓ ዲሊጀንስ እንተዘይኮይኑ፣ ማለት ሓኮትኮት ምባል፣ በቲ ድኹን፣ በቲ ድኹን፣ በቲ ድኹን ምባል እንተዘይኮይኑ ሲ፣ ያኒ ነዚ ሽግርና ሕጂ ዘለናዮ ሽግር ከም ተቃውሞ እሞ ሓደ መገዲ ክኸፍተልና ዝኽእል ናይ ምርካብ ኣብዚ ጸገም ኣለና። ያኒ እቲ ትብሎ ዘለኻ ሓቂ እዩ። ያኒ ማለት ሲ ኣብ ዘይከውን ነገር ምጽዋዕ ክኸውን እውን ይኽእል እዩ። እቲ ትብሎ፣ እዚ ኣነ ዝበሃል ዘሎ ሲ፣ ኣነ ህዝብና በቲ ከምቲ ዘሎ፣ እቲ ስርዓት ከም ዘሎ፣ ኣብ ደገ ይቃወም ኣለኹ ዝብል ዘሎ ከምዚ ዘለዎ እንተኮይኑ ሲ፣ እሞ ነዚ ከተሓባብር ዝኽእል ሲ ብኮንሰንሰስ ብኸመይ ኣገባብ እዩ ክኸውን ዝኽእል ኣብዚ? Well, the problem is the problem that ንገዛእ ርእሳ እዚኣ ኮንሰንሰስ እዚ ድያ ኣሎ፣ እዚኣ ሕቶ እዚኣ ንገዛእ ርእሳ ሕቶ፣ ነዚኣ ሕቶ እዚኣ ታክል ንክንገብር ዛቱ ክንሰማማዕ ዘለና ዋላ የብልናን። ነዚኣ ንገዛእ ርእሳ ያኒ ሲ ዘተ የድልያ እያ፣ ዘተ የድልያ እያ። ንኣብነት ያኒ እዚ ናብ ክፉት መኣዲ ዘተ ከይተኸፈተ እንከሎ፣ እቲ መድረኽ ከይተኸፈተ እንከሎ፣ ኣብዚ ኣሎ ባይረ ልኡል እውን ኣሎ መስለኒ። እቶም መጀመርያ ታሽመ ብቁሩባት ኮለና ያኒ ሲ ካብ ህዝባዊ ግንባር ከይተረፈ ዝሓወስ ካብ ተመክሮ ህዝባዊ ግንባር ከይተረፈ ዝሓወሰ ነገር፣ እቲ ኢንቴንሽን ናቱ ኣወል ንኽትዛተ እውን ኮንካሲ ነቲ ኣብ ዘተ ዕግበት፣ ኣብ ዘተ እምነት ምትእምማን ክህልወካ ኣሎ። ያኒ ዘተሲ ክውፅዓካ ከም ዘይክእል ወይ ከዓኒ ክጎድኣካ ከም ዘይክእል ክትዓግብ ኣለካ። I think this point እዚኣ ፅቡቅ ገይረ ተመላሊሰ ኣቐሚጠያ ኣለኹ ኣብዚ ኖትስ ናተይ። ያኒ ምትእምማን፣ ኮንፊደንስ፣ ትራስት ኣብ ዘተ ክህልወካ ኣሎ። ያኒ ብተዛቲኻ እንተዘይኮይኑ ሲ ብቡኛ ሲ ክኸውን ከም ዘይክእል ነብስኻ ከተዕግብ ኣለካ። ያኒ ባጋ እቲ መጀመርያ ባጋ ገና በዓል መምህር ዘርኡ፣ በዓል ሃብተ ጊዮርጊስ፣ በዓል ኣሚኖ ኩሉ ከይተሓወሱና እንከሎ፣ ኣብቲ መጀመርያ ያኒ ሸውዓተ ሸሞንተ እንከለና፣ እቲ ኣበጋግሳ ናይ እንታይ ሽሚታት፣ ያኒ እቲ ብዙሕ ኢና ተዛሪብና፣ ያኒ ብዙሕ ኢና ተዛሪብ እሞ ንገንግም፣ ተተመክሮና ንገንግም። ብዘይ ኣቱም ህዝባዊ ግንባር ዝመጻእኹም ኣብዚኣ ኩላህና ከም ዜጋ እያ፣ ከም ዜጋ ኮይንና፣ ያኒ ሲ ኣብ ጀብሃ ዝነበርና ጀብሃውነትና ኣገዛና ነቐምጥ፣ ንስኹም ኣገዛኹም ሲ እንታይ ሽግር ኣሎ? ናብ ህዝቢ ኤርትራ ንኽራኸብን ንኽዛተን ሲ ያኒ ከጽግም ዝኽእል ነገር ኣብ ተመክሮኹም ሲ እንታይ ኣሎ? ያኒ እስኪ ልዒሉ ኮይንኩም እስኪ ሕሰቡ፣ ርእይቶኹም ሃቡና። ንሕና ኣመሃቦ ክንህበኩም ኢና። ኣብኡ ምተሰማሚዕና። ያኒ ከምዛ እዛ ሕጂ ንዓኻ ዝሓትት ዘለኻ፣ ንገዛ ሕቶኻ ሲ ኮንሰንሰስ የድልያ ኣሎ ዝብላ ዘለኹ፣ ኣብዛ ነጥቢ እዚኣ ኢና መጀመርያ ኮንሰንሰስ በጺሕና። ናብትን ከይተኸደ እንከሎ እያ። ሕጂ ባጋ እዚ መካኒዝም ኣነ እንታይ ኢለ ነይረ? ያኒ እዚ ኮንሰንሰስ ማለት እቲ conviction of the intent። እታ ኢንተንት እንድሕር ደኣ ዓጊብካላ ኣለኻ፣ ኣብኣ ኮንቪንስ እንድሕር ኣለካ፣ እታ ክትብጻሕ ተደልያ ዘላ ኣብኣ እንድሕር ደኣ እንተኾይንካ፣ ኣብ መገዲ ዘሎ እንተ ኣሽሚታትካሲ ብሓንሳብ እናጸረካዮ ወይ ከዓኒ እናጸሃኻዮ ንኽትከይድሲ እንታይ የጸግመካ? ከጸግመካ የብሉን። ያ ናቹራል ከጸግመካ የብሉን። ያኒ ኮንሰንሰስ ቱገዘርነስ እንተኾይኑ፣ ያኒ ናይ ብሓንሳብ ምዃን እንድሕር ኮይኑ፣ እቲ ፍልስፍና ንገዛ ርእሱ፣ እቲ ሩት ናቱ፣ ያኒ እቲ ኮር ናይዚ ፍልስፍና ሲ ብሓንሳብ ምዃን እንድሕር ደኣ ኮይኑ፣ ብሓንሳብ ኮይንካ ያኒ ንጠቕምታትካ ንህላዌኻን ሲ ውሕስነት ንኽትረክብ ኢኻ ብሓንሳብ ትኸይድ ዘለኻ። ያኒ በቃ ነዚ ህላውነት ናትካ ክጻባእ ዝኽእል እሞ ሓደጋ ክኸውን ዝኽእል ሪስክስ ታክል ንኽትገብር፣ ንኽትቃለሶ እሲ፣ ያኒ ኣብቲ ኢንተንት እንድሕር ደኣ ተዓጋጊብካ ኣሊኻ፣ you shouldn't unless ኣብዚ ንጽህና ዘይብሉ ታክቲካል እንድሕር ደኣ ትቆጽሮ እንተዘየሊኻ፣ ያኒ ካልእ ዕላማ ሃልዩካ መሰጋገሪ ወይ ከዓኒ መሕኾሪ፣ ኮንሰንሰስ ከም መሕኾሪ ክትጥቀመሉ እንተዘይደሊኻ፣ ያኒ ያኒ ሲ a means to an end፣ ያኒ ፖዚቲቭ ኤንድ ዘይኮነሲ ሓደ ያኒ ሰልፍ ሰንተርስ ኢጎይስቲክ ዝኾነ፣ ያኒ ንኢጎ ናትካ ንኽተርዊ ጥራሕ እንድሕር ደኣ ትጥቀመሉ ኣለኻ፣ then it is no longer a consensus process። ያኒ ናይ ኮንሰንሰስ ፕሮሰስ ኣይከውንን እያ። ያኒ it is going to be ያኒ a venue of opportunists and ተጠቀምትን and ያኒ ውሱልይን፣ ብዓረብ ከም ዝብሉ ሲ ክበጽሑ ዝደልዩ፣ ያኒ ኣብታ ጠቕሚ ክኾኑ ዘሎ ብዝኾነ ይኹን መገዲ ክበጽሑ ዝደልዩ እያ፣ ክበጽሑ ዝደልዩ እያ። እንድሕሪ ደኣ ጽላል ንስኻ ንኽትመርሖ ክትዛተን እንድሕሪ ኣሊኻ ቢፎርሃንድ ከም ኮንዲሽን፣ ንነብስኻ ከም ኮንዲሽን ከም ፕራዮሪቲ ኣቐሚጥካዮ እንተሊኻ፣ ኣብዚ ጽላል ክትምስርት ኣይኮንካን ትኸይድ ዘለኻ። ጽላል መስሪትካ ሲ ንስኻ ክትመርሖ ትደሊ ኣለኻ ማለት እዩ። ካልእ ኣይኮነን። ሕጂ ባጋሲ ኣብዚ ዘለናዮ ኩነት ዳሲ ብምንታይ ከመይ ጌርና ታክል ክንገብሮ ንኽእል ዝብል ወስ ኣቢለያ ነይረ። Why not? ያኒ there are 27 people ኣብዚ ይርእዩ ኣለኹ፣ ኣብዚ ስክሪን ኣብዚ ኣትኹም ዘለኹም፣ እዞም 77 እዚኣቶም ያኒ ካብ ኩሉ ነገራቶም ይውፅኡ፣ ዜጋታት ናይ ኤርትራ ይኾኑ፣ ኣብዚ ነታ ኮሽን ይመርምርዋ፣ ኤቫሉዌት ይግበርዋ፣ ከም ኮሽን የቕርብዋ። እዚ ኢሳያስ ዝመርሖ ዘሎ ተኣሽሙ ከየጥፍኣና እንከሎ ከለግስ ኣለዎ ዝብል ኣብዚ ኮንሰንሰስ ብፅሑ ተዛቲኹም ንበሎም። ያኒ እዚኣቶም ዝበፅሕዎ ነገር እንድሕር ደኣ ምስ ሜካኒዝምስ ናቱ፣ ምስ ዓጋቢኡ፣ ምስ ገለቢኡ ኮይኑ፣ ያዕኒ ሰብ ክኸተሎ ወይ ከዓ ዕዳጋ ይብዛሕ ይውሓድ ሲ ዕዳጋ ኣይስእንን እየ። ያዕኒ ክፉት መኣዲ ዘተ ኣሳላጢ ኣካል ዝመርሖ ፋሲሊቴቲንግ ኮሚቴ እዚ ነጥቢ እዚ ኣብ ቅድሚኡ ገይሩ እዩ እቲ ተኣሽሙ ዝኾነ። ያዕኒ እዚ it was a product of consensus። ከምቶም ሸውዓተ ሸሞንተ ህዝባዊ ግንባር ከይተረፉ፣ ህዝባዊ ግንባር ከይተረፉ፣ ያዕኒ ሲ እቲ ስንኩፍ ዝኾነ ኩነታትና ያዕኒ ኣውፂእዎም ካብቲ መስርሕ እምበሪ፣ እዚ ኣብ ኤርትራ ነዚ ደንበ ፋሕ ዘበሎ፣ ሰለስተ ኣርባዕተ ዝመቐሎ ውግእ ናይ ትግራይ ፋሕ ኣቢልዎም ከይዶም እምበሪ፣ ንሳቶም ከይተረፈ እዚ ነበሩ። ያዕኒ it was a product of consensus። እታ ትከፈት እምበኣረይ እዛ ክፉት መኣዲ ዘተ ትበሃል ቬኑ ወይ ፕላትፎርም ትከፈት፣ ያዕኒ ናይ ሓባር ኮንሰንሰስ ዝወለዶ ጉዳይ እያ። ሕጂ ከዓኒ ብኸምኡ ኣገባብ፣ ያዕኒ ብኸምኡ ኣገባብ ኢልና ነርና ሲ፣ why don't we say ሓደ ሕክምና ነዚ ክሕክመና ዝኽእል መድሃኒት ተረኺቡ ኣሎ፣ ነዚ ኢሳያስ ኣንተ ወይ ጠቕሶ ዝነበርኩ እየ ዝደግሞ ዘለኹ። ንኢሳያስ፣ ነዚ ስርዓት ኢሳያስ ንህግድፍ ክኸውን ዝኽእል፣ ያዕኒ ሲ፣ ያዕኒ ኸላስ ገዲፈልኩም ኣለኹ ከብሎ ዝኽእል መድሃኒት መሪፅና፣ ያዕኒ ሲ ዲስካቨር ጌርና ኣለና እንተንብል ሕጂ ንኣብነት እያ። እሞ ያዕኒ ገሊና ተቐበልቲ፣ ገሊና ዘይንቐበልቲ እንተኾይና፣ ያዕኒ ላላ ላላ፣ እዚ መድሃኒት እዚ ካልእ ሳዕቤናት ኣለዎ፣ ሳይድ ኢፌክት ኣለዎ፣ ገለታት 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 ንብል፣ ገለታት ገለ ገለ እንተኾይና፣ ያዕኒ ሕጂ እንታይ ኢና ንገብር? እዚኦም በጋ let us put them as experts፣ ያዕኒ ከምቶም ደካትራ ነቐምጦም መኒ ነዚ ኩሉ ይመምይዎ፣ they craft the issue into, they forge the issue into a structural question፣ ያዕኒ question for the debate። ንዓ ድራፍት ክግበረላ ኣለዎ፣ ድራፍት ክግበር ኣሎ። ነታ ድራፍት ድማ ናይ ኮንሰንሰስ ፕላትፎርም ትኸውን፣ ያዕኒ ይዛተዩላ፣ ኣብ መጨረሻ ሓደ ዕግበት ትበፅሕ። እዚ ዕግበት እዚ ትፍትኖ፣ ያዕኒ ተውፅኦ ንተባሂሉ። ዋጋ ሓው ያዕኒ ብፃይ ሃብተ ገርጊስ፣ ያዕኒ ሓደ ካብቲ መገድታት ክንገብሮ ንኽእል፣ ያዕኒ እዚ እዩ። ያዕኒ ንኣብነት፣ ማለት ኣነ ከም እስማዒል ክዛረብ እንተኾይነ፣ ያዕኒ ሲ፣ ንኣብነት እዚ ናይ መገዲ ታሽሙ ኣሎ፣ ናይ ሕዋር ዝገብሮ ዝነበረ፣ ያዕኒ ከመይ ገይሩ ኮንሰንሰስ ኣብ ውድባት ይምስረት ኢሉ፣ ያዕኒ ሽማግለታት ኣውፂእሉ ነይሩ፣ ገለ ነይሩ፣ ገለ ነይሩ። ግን ያዕኒ the odds are more powerful than the anti odds። ያዕኒ እቲ ኣንቲዶት ኢልካ ትቆጥሮ ዘለኻ፣ ያዕኒ ሲ፣ ያዕኒ too weak ይኸውን ኣሎ፣ ያዕኒ too weak ይኸውን ኣሎ። ያዕኒ power capacity ይኸውን የለ። ያዕኒ ንኸምኡ እየ እታ ዓባይ ነጥቢ ንመን ሽሙ ንብርሃነ ኪዳነ ዘንበብኩሉ ደፊሸንሲ ናይ ያዕኒ ስነ ሓሳብ፣ ሓሳባትኒ ፕራክቲካል ናቱ፣ ፕራክቲካል ሳይድ ናቱ፣ ፕራክቲካል ኢሹስ ናቱ ናይ ምምሕዳርን ሲ ኣብዚ ደፊሸንሲ ኣሎና ዝብሎ ዝነበርኩ ነዚ ኩሉ ዘጠቓልሎ ነገር እዩ። ስለዚ እቲ ኣፕሮች በጋ ያዕኒ how can the big issue, how can the 100 page issue ያዕኒ ሲ ናብ ክልተ ሰለስተ ፓራግራፊ ኮሽን ክንቀርፃ ኤዲት ክንገብራ ንኽእል እሞ በዚ ዝብሎ ዘለኹ ብሓሳባትን ብገለመለታትን ብምርፃም ያዕኒ ናይ ሓደ መገዲ ክኸፍት ዝኽእል ስምምዕ፣ ናይ ሓባራዊ ስምምዕ፣ ናይ ሓባር ተግዘረውነት ኢንክሉሲቭ ዝኾነ ነገር ያዕኒ እሞ ንኹልኻ ከርብሓካ ዝኽእል፣ ንኹልኻ ማዕረ ክገብረካ ዝኽእል፣ ያዕኒ ድኹም ኩን ሓያል ኩን ብዘየገድስ እቲ ንክልቴኻ ሸነኻት ዝምልከት ነገር ሪሶርስ ድዩ ካልእ ድዩ ካልእ ድዩ ክትማቐሎ ብፍትሕኒ ብገለን። ያዕኒ doesn't mean ያዕኒ ሲ ያዕኒ ሓሙሽተ ቆልዑ ዘለዎ በዓል ብርክኒ ክልተ ቆልዑ ዘለዎ በዓል ብርክኒ ሲ ያዕኒ 2 ኩንታል ስለ ዘለዋና ሲ ነዘን ክልተ ቆልዑና ሲ ማዕረ ንማቐለን ማለት ኣይኮነን። ያዕኒ there is always relativity, there is the issue of relativity ኩሉ ግዜ ኣሎ ያዕኒ ኣሎ። ያዕኒ እቲ pragmatic way of handling ያዕኒ dialectics ያዕኒ ካልእ ጉዳይ የብሉን ያዕኒ እዚታት ያዕኒ። ስለዚ ኣነ ብኸምኡ ይርእዮ ይብል ከሎ ያዕኒ መልሲ ኣለዎ ዘይኮነሲ ሱቕ ክንብል ስለ ዘይንኽእል፣ ሱቕ ኢሉ ክመውት ስለ ዘይክእል ሓደ ወዲ ሰብ፣ ሓደ ወዲ ሰብ ኣብ ፋታሊዝም ክኣቱ ስለ ዘርከ፣ ያኒ እግዚኣብሔር ዘምፅኦ እግዚኣብሔር ይውሰዶ እሞ ንሕና እንታይ ክንገብር ኢና ዝብል ካብዚ ክንገላገል ኣለና ኢና። ካብዚ ክንገላገል። We are still living, we have got፣ ንሕና እቲ መሰል ኣለና ክንነብርን ክንቅፅልን፣ ክንቕፅለሉ ሃዋሁን መሬትን ማይን ገለታት ክንውንን። እዚ ከዓኒ ሓቢርና ዝወሰናዮ ብዓብዪ ዝኾነ ኮንሰንሰስ 1993 ዝወሰናዮ ነገር እዩ። ዋላ እውን ብምርፃምን ብመገልን ሲ ንሕለፍ እምበሪ መጨረሻ እቲ ህዝቢ ዕድል ረኺቡ፣ ዕድል ከሪቱ ኮንሰንሰስ ናቱ ዘረጋገፀሉ ኣብኡ መሰል ኣለና። ኣብዚ ክንክልከል ኣይንኽእልን ኢና፣ ክንመውት ኣይንደልን ኢና ንበል እዩ እቲ ጉዳይ ይመስለኒ። ያኒ I hope ተናኺፈ ክኸውን፣ ግን we go every question I am seeing፣ እዚ ዝረኽቦ ዘለኹ ሲ ንገዛእ ርእሱ ሲ መዓልትታት ዝወስድ እዩ። ያኒ መፅናዕትን ምዕማቑን ዘድልዮ ኩነታት እዩ ዝርኢ ዘለኹ። Thank you ሃብተ ገርጊስ። Thank you, thank you እስማዒል። ፅቡቅ ጌርካ ተናኺፍካዮ ኣለኻ። ባሻይ። ኦኬ፣ thank you። መጀመርያ ንጋባእ የቐንየልና። ልዕሊ ኩሉ ድማ እስማዒል ከዓ thank you very much። ዝኣክል ዝመስል ኣቀራርባ ኣቕሪብካ ኢኻ ብኩሉ ሸነኻቱ። ካብኡ ንላዕሊ ድማ እዚኣ ኣምር እዚኣ ብዙሕ ሬፈረንስስ ክርከበላ ዝኽእል እዩ። ኣብ ናይ መፅሓፍቲ ይኹን ዋላ ጉግል ይኹን ብዙሕ ክርከበላ ዝኽእል ስለ ዝኾነ ብኩሉ ሸነኻት ንምዕማቋ ነፍሲ ወከፍ ሰብ ፋሕተርተር ክብል መንገዲ ከፊትካ ኣለኻ ማለት እዩ። ኩላትና ኣብ ፈንጠርጠር ክንብል ንኽእል ኢና ኣብ ኩሉ ሸነኻት ማለት እዩ። መጀመርያ ከምቲ ዝተባህለ ኮንሰፕት እዩ እቲ ዘድሊ። ከም ኮንሰፕት ምፍላጡ ንሱ ብሕፅር ዝበለ መንገዲ ብሮድ ኣግሪመንት ማለት ሰፊሕ ስምምዕ ዝሓዘለ ኮንሰፕት እዩ ማለት እዩ። ጥምረ ሓሳብ ወይ ኣምር እዩ ማለት እዩ። እዚ ንምፍላጡ ነቲ ኣምር ከቢድ ኣይኮነን። እቲ ሽግር እንታይ እዩ? ኣፕሊካቢሊቲ እዩ። ምክንያቱ ኣብ ግብሪ ክትትርጉሞ ከለኻ ብዙሕ ረቋሒታት፣ ብዙሕ ፋክተርስ ስለ ዘለዉ፣ ኣብ ግምት ክኣትዉ ዘለዎም ስለ ዘለዉ ማለት እዩ።